ዝርኢ ዘበለ፣ ብኦንላይን ዝርኢ ኩሉ እግዚኣብሔር ኣቦ፣ ናትካ ቃልካ ስምካ ክርኢ እግዚኣብሔር ኣቦ፣ ንዓኻ ከኽብር ናትካ ጽምኣት ሒዝዎ ዝመጸ ዘበለ እግዚኣብሔር ኣቦ፣ ንስኻ በረኸትካን ጸጋኻን ከተብዝሓሉ ብሽም የሱስ እጽሊ ኣለኹ። እግዚኣብሔር ኣቦ ተመስገን፣ ክበር ተመስገን። ሃሌሉያ፣ ነኽብረካ ነመስግነካ ኣለና እግዚኣብሔር ኣቦ፣ ልዑል ስለ ዝኾንካ፣ በቃ ንስኻ ክቡር ስለ ዝኾንካ ነመስግነካ ኣለና እግዚኣብሔር፣ ክበር። ሎሚ ድማ ብኹሉ ጸሎትና፣ ብኹሉ ነገራትና፣ ብኹሉ ወርሺፕ ናትና ንስኻ በይንኻ ክትከብር ንጽሊ ኣለና። ሃሌሉያ፣ ተመስገን እግዚኣብሔር ኣቦ። ካብ መዓልቲ ናብ መዓልቲ ኣሳጊርካ ኣብዚ ስለ ዘብጻሕካና ነመስግነካ። ብዘይ ብኣኻስ ኣይንኽእሎን ኢና እሞ ነመስግነካ እግዚኣብሔር ኣቦ። ንስኻ ግን ስለ ዝፈተኻና እግዚኣብሔር ኣቦ፣ ስለ ዝሓለኻና ነመስግነካ። ሓለዋኻ እግዚኣብሔር ኣቦ ኣባና ዘይውዳእ እዩ። ከምቲ ቃልካ ዝብሎስ በቃ እግርኻ ንኸይትዕንቀፍሲ መላእኽቶም ገይሩስ ሓፍ ኣብለካ እግዚኣብሔር። ተመስገን። ሃሌሉያ። ነመስግነካ ኣለና። ካብ ኩሉ ክፉእ፣ ካብ ኩሉ ዝውርወር ፍላጻ እግዚኣብሔር ኣቦ ንስኻ ስለ ተናግፈና ነመስግነካ ኣለና። ብጥቓኻ 1000፣ ብጎንኻ እውን ኣእላፍ ወላ እንተወደቑስ ንስኻ ግን እግዚኣብሔር ኣቦ ሓፍ ከተብሎ ኢኻ። እግዚኣብሔር ኣቦ ነመስግነካ ኣለና። ተመስገን እግዚኣብሔር ኣቦ፣ ክበር ተመስገን። ደጊምና ደጋጊምና ነመስግነካ ኣለና። ሃሌሉያ፣ ተመስገን፣ ሃሌሉያ። ሎማዓንቲ ድማ እግዚኣብሔር ኣቦ ኣብ ቤትካ ክርከብ ዘይከኣለ ሰብ እግዚኣብሔር ኣቦ ንዓኻ እቲ ናትካ ቃል ክሰምዕ፣ ንዓኻ ከኽብር፣ ንዓኻ እግዚኣብሔር ኣቦ ሎሚ ክውድስ ክዝምር ዘይተረኽበ እግዚኣብሔር ኣቦ ሎሚ ክመጽእ ዘይከኣለ ብዝተፈላለየ ምኽንያት እግዚኣብሔር ኣቦ ብጭንቀት ድዩ ብሕማም ድዩ ብኹሉ ነገራት እግዚኣብሔር ኣቦ ሎሚ ኣብ ቤትካ ክርከብ ዘይከኣለ እግዚኣብሔር ኣቦ ሎሚ ንስኻ ፈውሲ ክትገብረሉ ብሽም የሱስ እጽሊ ኣለኹ። ሎሚ ንስኻ ፍትሒ ክትገብረሉ ብሽም የሱስ እጽሊ ኣለኹ እግዚኣብሔር ኣቦ። በቃ ናባኻ ክመጽእ ዘይከኣለ ሎማዓንቲ ንስኻ ግን መንገዲ ክትጸርገሉ ብሽም የሱስ እጽሊ ኣለኹ። ማዕጾ ክትከፍተሉ ሃሌሉያ እጽሊ ኣለኹ እግዚኣብሔር ኣቦ። ሕማም ደበለ ጭንቀት ደበለ እግዚኣብሔር ኣቦ ናባኻ ንኸይክንመጽእ ናባኻ ንኸይንቐርብ ዝዓግተና ዘበለ እግዚኣብሔር ኣቦ ሎሚ ሰበርናዮ፣ ሎሚ ቀንጠጥናዮ። ሃሌሉያ ብሽም የሱስ እጽሊ ኣለኹ እግዚኣብሔር። ሰይጣን ናባና ከይቀርብ እግዚኣብሔር ኣቦ እቲ እሱ ዝመደቦ ንኸይፍጸም ብሽም የሱስ ሎሚ ኣሰርናዮ። ሃሌሉያ ኣብ ህይወትናስ እቲ እስኻ ዝመደብካዮ ናትካ ቃልካ ጥራሕ ንኽፍጸም ሎሚ ጸለና ብሽም የሱስ ክርስቶስ ስም። ሎሚ እግዚኣብሔር ብስምካ ዘራእና። ሃሌሉያ ተመስገን እግዚኣብሔር ኣቦ። ነመስግነካ ኣለና ስለቲ ፍቕርኻ፣ ስለቲ ዘይውዳእ ሰላምካ፣ ስለቲ ዘይውዳእ ጸጋኻ ነመስግነካ ኣለና። ሃሌሉያ ተመስገን እግዚኣብሔር ኣቦ። ክብር በል እግዚኣብሔር ኣቦ። ኣብ ህይወትና በይንኻ ንስኻ ክትነግስ፣ በይንኻ ክትሸየም እግዚኣብሔር ኣቦ ነመስግነካ ኣለና። በይንኻ ኣብ ህይወትና እግዚኣብሔር ኣቦ ሎሚ ንሸመካ ኣለና። በይንኻ ንገስ። ሃሌሉያ ተመስገን። ኩሉ ክብሪ ብንገብሮ ዘበለ ኩሉ ክብሪ ንዓኻ ንበይንኻ ክኸውን ንልምን ኣለና፣ ንጽሊ ኣለና እግዚኣብሔር ኣቦ። ሃሌሉያ ተመስገን። ሃሌሉያ። ሃሌሉያ። በቃ እግዚኣብሔር ሕጂ ድማ ክንጽሊ ክንዝምር ኢና። ሃሌሉያ። በቃ ዕጋበተይ ንስኻ ኢኻ ኢልና ንእግዚኣብሔር ሎሚ ክንዝምረሉ ኢና። ኩሉ ነገር ካብኡ ስለ ዝኾነልና ብኡ ስለ ንዓግብ ከኣ ሎሚ ከነመስግኖ ኢና። ሃሌሉያ። ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻስ እንታይ ሰናይ ኣሎኒ ድዩ? ብዘይ ብኣኻ እንታይ ጽቡቕ ኣሎኒ ድዩ? ብዘይ ንስኻስ እንታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ብኣኻዩ። የሱሰይ ሰላመይሲ ካባኻዩ። የሱሰይ ደው ምባለይ ካባኻዩ። የሱሰይ ሰላመይሲ ካባኻዩ። ቀደምሲ ጎይታ ብዛዕባኻ ሰሚዐየ፣ ሕጂ ግን የሱስ ዓይነይ ርግጽ ሪኣትካ። ካባይ ገለ ሰናይ ዘይወጽእ እንከሎ፣ የሱስ ንስኻ ኩሉ ጽቡቕ ትገብሮ። ንስኻስ ታይ ሰናይ ኣሎኒ ድዩ? ብዘይ ብኣኻ ታይ ጽቡቕ ኣሎኒ ድዩ? ብዘይ ንስኻስ ታይ ሰናይ ኣሎኒ ድዩ? ኣምላኸይ ዕጋበተይ ብኣኻዩ፣ የሱሰይ ሰላመይሲ ካባኻዩ። ፍትወይ ደው ምባለይ ካባኻዩ፣ የሱሰይ ሰላመይሲ ካባኻዩ። ካብቲ በላዒ ብልዒ ምውጻእ ልማድካዩ፣ ታሪኽ ህይወት ሰብ ምልዋጥ ናትካዩ። ንዓኻ ምርካብ ኩሉ ሰናይ ምርካብ እዩ። እቲ በረኸት ልዕሊ መርገም ምውጻእዩ፣ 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 ምውጻእዩ። ሃሌሉያ። ተመስገን እግዚኣብሔር ኣቦ፣ ንስኻ እግዚኣብሔር ኣቦ ልዕሊ መርገም ትሕቲ በረኸት ከም ንወፅእ ስለ ትገብረና፣ ሃሌሉያ፣ ተመስገን። በቃ ዕጋበትና ስለ ዝኾንካ ተመስገን። ሰላምና ትምክሕትና ስለ ዝኾንካ ተመስገን። ንዘለኣለም ክበር እግዚኣብሔር ኣቦ፣ ኩሉ ምስጋናን ክብርን ንዓኻ ንበካ። ሃሌሉያ። የሱስ ዝብሉኻስ ክንደይ ትፍቶ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ጥዑም ሽቶ፣ የሱስ ዝብሉኻስ ክንደይ ትፍቶ። የሱስ ዝብሉኻስ ክንደይ ትፍቶ። ሃሌሉያ። ርእይ ኣቢለካ፣ ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ጥዑም ሽቶ፣ የሱስ ዝብሉኻስ ክንደይ ትፍቶ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡ እዩ። ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ፣ ይኽበር ይመስገን ስሙ፣ ኣሜን። ይኽበር ይመስገን ስሙ። ሃሌሉያ፣ ተመስገን። በቃ ንሱ ስለ ዝፈተወ፣ ንሱ ስለ ዘፍቀረና እምበር ካባና ኣይኮነን። ንሕናስ ሓጢኣተኛታት ከማኒ፣ ንሱ እናፍቀረና ስቲል ከማን ንሕናስ ንሓጥእ፣ ንሱ ግን በቃ ስለ ዘፍቀረና፣ ካብኡ ስለ ዝኾነልና ተመስገን፣ ነመስግኖ። ሃሌሉያ፣ ተባረኽ፣ ተመስገን። መን ኣሎ? ኣበይ ኣሎ ይዛረብ ዘሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ ዝዛረብ ዘሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? ሃሌሉያ፣ መን ኣሎ? መን ኣሎ? ኣበይ ኣሎ ዝዛረብ ዘሎ? ብግርማ ብኽብሪ ንየሱስ ዝመስሎ መን ኣሎ? ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸይ ተደኒቐ። ተገሪመ፣ ተገሪመ፣ ኣነስ ተገሪመ፣ ብግብርታትካ ኣምላኸይ ተገሪመ። ተደኒቐ፣ ተደኒቐ፣ ኣነስ ተደኒቐ፣ ብግብርታትካ ኣምላኸይ ተደኒቐ። ሃሌሉያ። እምነት መርከበይ ልዕሊ ባሕሪ እናኸደት፣ ማዕበል እውን ናብትን ናብትን ደፍኣ፣ ንምጥሓል እውን ቀረበ። ማያት እውን ምስ ኣተዋ፣ ኣዝየ ክጭነቕ ጀመርኩ። ብኽእለተይ ክፈትሖ ላዕሊ ታሕትን በልኩ። ሓላውየይ ግን ኣይተታኸሰን። ነቲ ማዕበል ገንሖ ጸጥ ኣበሎ። ዓቢ ህድኣት ኮነለይ፣ ሰላመይ እውን በዝሓለይ። እቲ ሓያል ዓቢ ነገር ገይሩለይ እዩ። ናተይ ነገር ጎይታ እዩ እምበር። ከመይ ኢሉ ይኾነሉ እቲ ናተይ ነገር ስሙ እዩ እምበር። ሃሌሉያ። እግዚኣብሔር ንዘለኣለም ስሙ ይኽበር። ሃሌሉያ፣ ተመስገን፣ ክበር እግዚኣብሔር። ነመስግነካ፣ ነኽብረካ ኣለና። ሃሌሉያ፣ ክበር፣ ተመስገን። ኣብ ህይወትና በይንኻ ልዕል በል፣ በይንኻ እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። ሰብከ ተጨኒቑ ኣብ ልዕሊ ቁመቱ፣ እንታይ ዝውስኾ እንታይ ከ ኣሎዩ? ሰብከ ተጨኒቑ ኣብ ልዕሊ ቁመቱ፣ እንታይ ዝውስኾ እንታይ ከ ኣሎዩ? ብኣምላኽካ ጽናዕ፣ ልብኻ ይሸበር፣ ንሱ እዩ ዝፍጸም ሓሳብ እግዚኣብሔር። እግዚኣብሔር፣ እግዚኣብሔር፣ እግዚኣብሔር ኣምላኸይ ከምቲ ዝበሎ ብዕድለይስ ኣይነብርን። ኣምላኸይ ከም ተዛረቦ በጋጣሚስ ኣይነብርን። ኣምላኸይ ከምቲ ዝበሎ ብዕድለይስ ኣይነብርን። ኣምላኸይ ከም ተዛረቦ በጋጣሚ ኣይነብርን። እግዚኣብሔር ዝበሎ ንሱ እዩ ዝኸውን። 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 ሃሌሉያ፣ ተመስገን እግዚኣብሔር ኣቦ። በቃ ህይወትና ኩሉ ንስኻ ዝበልካዮ፣ ንስኻ ዝተዛረብካዮ፣ ንስኻ ዝጸሓፍካዮ፣ ንስኻ ዝሓሰብካዮ ጥራሕ ክኸውን ሎሚ ጸለና። ሃሌሉያ፣ እግዚኣብሔር ኣቦ ተመስገን። ኩሉ ኣብ ህይወትና ዝኸውን ዘበለ ንስኻ ዝሓለፍካዮ፣ ንስኻ ፍቓድካ ዝሃለዎ እምበር ናትካ ዘይኮነ ዘበለ ኩሉ ሎማዓንቲ ካባና ኣለናዮ፣ ካብ ህይወትና ኩሉ ኣውጻናዮ። ሃሌሉያ፣ ሎማዓንቲ ጸለና እግዚኣብሔር ኣቦ። ጸሎትና ክትሰምዕ ብሽም የሱስ ንጽሊ ኣለና። ኣብ ህይወትና ዘጋጥም፣ ኣብ ህይወትና ዝኸውን ዘበለ ናትካ፣ ንስኻ ዝበልካዮ፣ ንስኻ ተዛረብካዮ ጥራሕ ክኸውን ንጽሊ ኣለና። ብዕድልና ንኸይንኸይድ እግዚኣብሔር ኣቦ፣ በጋጣሚ ከይንነብር እግዚኣብሔር ኣቦ፣ ሎሚ ንስኻ ፈውሲ ክትገብረልና ብሽም የሱስ ንጽሊ ኣለና። ጸጋኻ ክተብዝሐልና፣ ንስኻ ክትመርሓና፣ ኣዒንትና ክትከፍት ሎሚ ንስኻ ክትረድኣና ንጽሊ ኣለና። ሃሌሉያ። ተመስገን እግዚኣብሔር ኣቦ፣ ነመስግነካ ኣለና። ክበር ተመስገን። ሃሌሉያ። ተባረኽ። ክብሪ ንእግዚኣብሔር ይኹን። ኩልኹም ቅዱሳን ብመስመር ትከታተሉ፣ ኣብ ህንጻ ቤት እግዚኣብሔር እውን ኣብ ኣጸዱ ዘለኹም ኩልኻትኩም ከመይ ቀኒኹም? ከመይ ትኾኑ ኣለኹም? ክብሪ ንኣምላኽ ይኹን። ኣምላኽ ፈትዩና ኣፍቂሩና፣ እዚ መዓልቲ እዚ ድማ ኣብ ዕድሜና ወሲኹ ኣብ ዙርያ ቃሉ ኮይንና ቃል እግዚኣብሔር ክንሰምዕ፣ ድምፁ ክንሰምዕ፣ ብመንፈሱ ክንምላእ እግዚኣብሔር ስለ ዝፈቐደ ክብርን ምስጋናን ንዕኡ ይኹኖ። እግዚኣብሔር ይመስገን። ሎም ምሸት ድማ እግዚኣብሔር ብመንፈሱ ከም ዝመርሓና ተኸታታሊ ትምህርትና ረቡዕ ረቡዕ እንቕጽሎ ማለት እዩ፣ every other Wednesday። ኣብ ግብረ ሐዋርያት ምዕራፍ 10 ኢና በጺሕና ዘለና። ሎም መዓልቲ ኣምላኽ ከም ዝፈቐዶ ካብ 34 ስጋብ 42 ዘሎ ኣንቢብና እግዚኣብሔር ዝዛረበና ክንሰምዕ ኢና ማለት እዩ። ክብሪ ንኣምላኽ ይኹን። መጀመርያ ብስም ጎይታ ከንብቦ እየ እቲ ጽሑፍ ካብ 34 ጀሚሩ። ሽዑ ጴጥሮስ ኣፉ ኸፊቱ በለ፣ ኣብ ኩሉ ህዝቢ ንኣምላኽ ዝፈርሆ ቅንዕና ዝገብርን እንተሎ ኣብኡ ቅቡል እዩ እምበር ኣብ ኣምላኽ ኣድልዎ ከም ዘየልቦ ብሓቂ ኣስተብሃልኩ። እቲ ናብ ደቂ እስራኤል ብየሱስ ክርስቶስ ንሱ ኸኣ ጎይታ ኩሉ ሰላም እናበሰሮም እተላእከ ቃል፣ እቲ ድሕሪ እታ ዮሃንስ ሰበኻ ጥምቀት ካብ ገሊላ ጀሚሩ ናብ ኩሉ ይሁዳ ዝበጽሐ ቃል፣ ማለት ብዛዕባ የሱስ በዓል ናዝሬት፣ ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም። ነቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ንሕና እውን ምስክር ኢና። ንኡ ኣብ ዕንጸይቲ ሰቒሎም ቀተልዎ። ንኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ፣ ኪገሃድ ከኣ ሃቦ። ንኣና ምስክር ምእንቲ ክንከውን ኣምላኽ ቅድም ዝሓረየና፣ ንኣና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝብስ ኣይተጋህደን። ኣምላኽ እውን ንህያዋንን ምዉታንን ፈራዲ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ በዛ ምሸት እዚኣ ድማ ጎይታ ኣብ ማእከልና ብመንፈስ ቅዱስ ተረኺብካ ክትምህረና፣ ንውሽጥና ክትዛረቦ ከተስምዓና፣ ድምፅኻ ከተስምዓና። ንስኻ እንድሕር ተዛሪብካ ዘይሰምዕ የለን። ኣብ ቃልካ ተጻሒፉ ኣሎ፣ ኣንበሳ ጓዚሙ ዘይፈርሕ፣ እግዚኣብሔር ተዛሪቡ ዘይንበ የለን ተባሂሉ ተጻሒፉ ኣሎ። ንስኻ ተዛረብ። ህዝብኻ ምእንቲ ክሰምዕ፣ ብመስመር ዝሰምዕ ኣብ ኣጸዱ ዘሎ፣ ዳሕራይ እውን ብተኸታታሊ ኣብ መስመር ክሰምዕ ከሎስ እግዚኣብሔር በዚ ቃል እዚ ጌርካ ንውሽጡ ክትዛረቦ፣ ንህይወት ዝኸውን ቃል፣ ንምድሓን ዝኸውን ቃል፣ ንፈውሲ ዝኸውን ቃል ንህዝብኻ ክትህብ፣ ዘተስእ ዘበራብር ቃል፣ ዘንቅሕ ቃል ወእግዚኣብሔር ክትልእኽ በዛ ሰዓት እዚኣ ንጽሊ ኣለና። ቃልካ ይብል እዩ። ካብ ኣፍካ ቃል ምስ ወፀ ኢድካ ትኸፍት እሞ ንህያው ዘበለ ብበረኸት ተጽግቦ ጽሑፍ እዩ። ቃልካ ሰዲድካ ኸ ህይወት ከም ትህብ ቃልካ ነጊሩና ኣሎ። እግዚኣብሔር ቃልካ ስደድ፣ ህያው ዝገብር ቃል ለኣኸልና። መንፈስካ ዘለዎ ቃል ለኣኸልና፣ ዘድሕን ቃል ለኣኸልና፣ ዝሓጽብ ቃል፣ ዘጽርየና ቃል ለኣኸልና፣ ዘቕንዓና ቃል ለኣኸልና፣ ዝተኽለና ቃል ለኣኸልና። እግዚኣብሔር ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ዝብል ጽሑፍ ሃባና ይፈጸም። እግዚኣብሔር መሃረና። እግዚኣብሔር ስጋን ደምን ጸጥ ይበል፣ መንፈስካ ግና እግዚኣብሔር ከይተኸልከለ ይዕየ። ኩሉ ክብሪ ንስምካ ንበካ። ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። ክብሪ ንእግዚኣብሔር ይኹን። እዚ በጺሕናዮ ዘለና ክንዝክሮ፣ ጴጥሮስ ኣብ ቤት ቀርኔሌዎስ ኣብቲ ናይ ሚእቲ ሓለቓ ኣብ ቂሳርያ፣ ኣብቲ ብዙሓት ሮማውያን ዝርከብሉ ዝነበሩ ናይ ይሁዳ ዓዲ፣ ኣብ ቂሳርያ ኸይዱ ምስ ቀርኔሌዎስ ምስ ተራኸበ፣ ቀርኔሌዎስ ህዝቢ ኣኪቡ ጸኒሕዎ። ጴጥሮስ ከኣ ኣፉ ኸፊቱ ስብከቱ ከም ዝጀመረ ስብከት ጴጥሮስ ኢና ንርኢ ዘለና። ኣብ ዝሓለፈ እቲ 34፣ 35 ዘሎ ጥቕሲ ርኢናዮ ነርና። ጴጥሮስ ኣፉ ኸፊቱ ነቲ ህዝቢ ዝበሎ ብዛዕባ እቲ ንኣምላኽ ዝፈርህ ቅንዕና ዝገብር ዘበለ ኣብ ቅድሚ እግዚኣብሔር ቅቡል ከም ዝኾነ ተዛሪብናሉ ኣለና። እግዚኣብሔር ገጽ ሰብ ርእዩ ከም ዘየዳሉ ርኢና ኣሎና። ክብሪ ንኣምላኽ ይኹን። ስለዚ ሃዋርያ ጴጥሮስ ሕጂ ስብከቱ ክሰብኽ ከሎ ንሰብ ንቤት ቀርኔሌዎስ፣ ነቲ ሚእቲ ሓለቓን ንቤተሰቡን፣ ነቶም ዘይግዙራት ካብ ኣይሁድ ወጻኢ ንዝኾኑ ክሰብከሎም ከሎ እንታይ ከም ዝበለ በብሓደ ተራ ኣቢልና ክንሪኦ ኢና። ሃዋርያ ጴጥሮስ ኣብዚ ክፍሊ እዚ ኣገልግሎት ዮሃንስ መጥምቕ ብሓጺር ምስ ገለጸ፣ ኣስዕብ ኣቢሉ ወንጌል ጎይታናን መድሓኒናን የሱስ ክርስቶስ እዩ ንቤት ቀርኔሌዎስ ዝሰበኸ። ቅድሚ ሕጂ ብዛዕባ ወንጌል ጎይታናን መድሓኒናን የሱስ ክርስቶስ ኣቐዲምና እንታይ ከም ዝኾነ ተዛቲና ኣለና። ወንጌል ኣርባዕተ ክፍሊ ዝሓዘ፣ ትሕዝቶ ወንጌል ኣርባዕተ ከም ዝኾነ ጠቒስና ኔርና። ኣብዚ ሕጂ ንሪኦ ዘሎና እውን ንራብዓይ ግዜ ማለት እዩ፣ ሃዋርያ ጴጥሮስ ደጊሙ ትሕዝቶ ወንጌል ኣርባዕተ ክፍሊ ከም ዘለዎ እዩ ዘርእየና። ወንጌል ሓንቲ እያ። ክልተ ወንጌል የለን፣ ሰለስተ ወንጌል የለን፣ ካልእ ወንጌል የለን፣ ካልእ ክርስቶስ የለን፣ ካልእ ምድሓን ዝበሃል የለን። ሓደ እዩ ወንጌል። ወንጌል ብዙሕ ወንጌል ክህሉ ይክእልን እዩ። ሓቂ ሓደ እዩ። ብዙሕ ሓቅታት ክህሉ ይክእልን እዩ። ብዙሕ ሓቅታት ዝበሃል እንተኾይኑ፣ ሓቂ ኣየናይ ምዃኑ ምፍላጡ ከሸግር እዩ ማለት እዩ። ስለዚ ኮንሲስተንሲ ብዘለዎ፣ ኣብ ምዕራፍ 2 ወንጌል ሰቢኹ ጴጥሮስ፣ ኣብ ምዕራፍ 3 ግብረ ሃዋርያት ወንጌል ሰቢኹ፣ ኣብ ምዕራፍ 4 ወንጌል ሰቢኹ፣ ኣብ ምዕራፍ 5 ወንጌል ሰቢኹ። ሕጂ ድማ ንሪኦ ኣለና ኣብ ምዕራፍ 10 ወንጌል ክሰብኽ ከሎ። ኩሉ ኸይድና በብሓደ እንተርኢናዮ፣ እቲ ሓደ ምስቲ ሓደ ዝሰማማዕ ሓደ ስሙር ዝኾነ እምበር፣ ካልእ ሓድሽ ነገር ከምጽእ ከሎ ኣይንርኢን ኢና ማለት እዩ። ስለዚ ወንጌል ትሕዝቶ ኣለዎ። ትሕዝቶ ወንጌል ከኣ ኣይልወጥን እዩ። ካብ ዘላለም ንዘላለም ወንጌል ሓደ እዩ። እቲ ቃል ኣምላኽ ካብ ዘላለም ንዘላለም ኣይልወጥን እዩ። እቲ ትሕዝቶ ወንጌል ኣርባዕተ ኣለዎ ዝበልናዮ፣ ኣርባዕቲኡ በብሓደ ኣብ ዝሓለፈ ትንክፍ ኣቢለዮ ሓሊፈ ኣለኹ። ኣርባዕተ ነገር ዝሓዘ ክኸውን ከሎ፣ ቀዳማይ ብዛዕባ ህይወት የሱስ ክርስቶስ እዩ ዝዛረብ። ህይወት የሱስ ክርስቶስ ክንብል ከለና፣ የሱስ ክርስቶስ ኣምላኽ ክንሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ ስጋ ለቢሱ ኣብ ምድሪ ከም እተመላለሰ፣ ኣብ ምድሪ ክመላለስ ከሎ ኸኣ ዝገበሮ ኩሉ ኣገልግሎቱ ዘጠቓልል እዩ እቲ ህይወት የሱስ ዝብል። እቲ ካልኣይ ክፍሊ ናይ ወንጌል ድማ ሞት የሱስ ክርስቶስ ምቕባሩ ኸኣ ዝሓዘ እዩ። እዚ ድማ የሱስ ክርስቶስ ኣብ ኢድ ዓመፅቲ ከም ዝወደቐን ብኢድ ዓመፅቲ ድማ ኣብ መስቀል ተሰቒሉ ከም ዝሞተን ከም እተቐብረን ዘመልክት እዩ። እቲ ሳልሳይ ትሕዝቶ ወንጌል ከኣ የሱስ ክርስቶስ ከም ዝተንስአ፣ ካብ ምዉታት ከም ዝተንስአ፣ ህያው ከም ዝኾነ፣ ኣብ መበል ሳልሰይቲ መዓልቲ ኣምላኽ ካብ ማእከል ምዉታት ብመንፈስ ቅዱስ ከም ዘተንስኦ ዝነግር እዩ ማለት እዩ። ራብዓይ ትሕዝቶ ወንጌል ምኽባር የሱስ እዩ። እዚ ድማ የሱስ ድሕሪ ትንሳኤኡ፣ ድሕሪ እተን ኣርባዕተ መዓልቲ ናብ ላዕሊ፣ ድሕሪ 40 መዓልቲ ናብ ላዕሊ ከም ዝዓረገ እሞ ኣብ የማን ዝፋን ግርማ ኣቦኡ ከም እተቐመጠ፣ ዳግማይ ድማ ንህያዋንን ምዉታንን ክፈርድ ብኽብሪ ከም ዝመጽእ ዝምስክር እዩ። ጴጥሮስ፣ ሃዋርያ ጴጥሮስ ኣብ ቤት ቀርኔሌዎስ ዝሰበኾ ወንጌል ድማ ትሕዝትኡ እዚ እዩ ነይሩ። ኣብ ጥቕሲ 38 ህይወት የሱስ ይምስክር ከምዚ ክብል፣ ማለት ብዛዕባ የሱስ በዓል ናዝሬት፣ ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም ይብሎም። ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ኢሉ ይዛረብ ኣሎ። እዚ ሓረግ እዚ የሱስ ክርስቶስ፣ የሱስ ንሱ ክርስቶስ ምዃኑ፣ እቲ ቅቡእ ንምድሓን ካብ ኣምላኽ ተላእከ፣ ንምድሓን እስራኤል፣ ንምድሓን ዓለም ዝተላእከ የሱስ ከም ዝኾነ ይነግረና ኣሎ። እቲ ምቕብኡ ንየሱስ ኣብዚ ከተስተውዕልሉ ዝደሊ ነገር ኣሎ። ብዙሕ በብዓይነቱ ትምህርቲ ስለ ዘሎ፣ የሱስ ክርስቶስ ክውለድ ከሎ ኣትሒዙ እዩ ክርስቶስ። ክውለድ ከሎ ኣትሒዙ እዩ ቅቡእ። ክውለድ ከሎ ኣትሒዙ እዩ ብመንፈስ ቅዱስ ዝተቐብአ። ገለ ገለ መምሃራን ክውለድ ከሎ ዘይኮነ ክጥመቕ ከሎ እዩ ተቐቢኡ፣ ክጥመቕ ከሎ እዩ ኣምላኽ ኮይኑ፣ ክጥመቕ ከሎ እዩ መንፈስ ቅዱስ ኣብኡ ተላጊቡ ኣምላኽን ሰብን ዝኾነ ክጥመቕ ከሎ እዩ ይብሉ። ክውለድ ከሎ ሰብ፣ ክጥመቕ ከሎ ኸ ኣምላኽ ሰብ፣ ክመውት ከሎ ሰብ፣ ክትንስእ ከሎ ኸ ኣምላኽ ሰብ ከም ዝኾነ ገይሮም ዝምህሩ መምሃራን ኣለዉ። የሱስ ክርስቶስ ግና ክውለድ ከሎ ኣምላኽ፣ ክጥመቕ ከሎ ኣምላኽ፣ ክመውት ከሎ ኣምላኽ እንተላይ፣ ክትንስእ ከሎ ኣምላኽ እንተላይ፣ ሰብን ኣምላኽን ከም ዝነበረ እዩ ቃል ኣምላኽ ዝነግረና። ኣብዚ ሓረግ እዚ ክነግረና ከሎ ጴጥሮስ መሲሕነት ናይ የሱስ ክርስቶስ እዩ ዘርእየና። ክርስቶስ ከም ዝኾነ ኣብ ማይ ዮርዳኖስ ብኢድ ዮሃንስ ክጥመቕ ከሎ ኸኣ እቲ መሲሕ ምዃኑ ተረጋጊጹ ኣሎ። ኣብ ልደቱ መንፈስ ቅዱስ ምስኡ ከም ዘሎ መልኣኽ መጺኡ ንማርያም ክበስራ ከሎ፣ እቲ መንፈስ ቅዱስ ኣብኣ ከም ዝሓድር፣ ሓይሊ እቲ ልዑል ከም ዘጽልለላ፣ እቲ ካብኣ ከም ዝውለድ ከኣ ወዲ ኣምላኽ ከም ዝኾነ፣ ክርስቶስ ከም ዝኾነ መስኪሩ እዩ። መንፈስ ቅዱስ ክውለድ ከሎ የሱስ ክርስቶስ ነይሩ። ክጥመቕ ከሎ የሱስ ክርስቶስ መንፈስ ቅዱስ ነይሩ። ክመውት ከሎ የሱስ ክርስቶስ መንፈስ ቅዱስ ምስኡ ነይሩ። ክትንስእ ከሎ ድማ መንፈስ ቅዱስ ምስኡ ነይሩ እዩ ማለት እዩ። የሱስ ዝተቐብአ ከምቲ ገለ መምሃራን ዝብልዎ ኣብ ዮርዳኖስ ከም ዝኾነ፣ ከምኡ ከም ዘይኮነ ነረጋግጽ። ወዲ 30 ዓመት ምስ ኮነ እዩ ኣገልግሎቱ ብመንፈስ ቅዱስ ብሓይሊ ዝጀመረ። ኣብቲ መስርዕ ጎይታ ዝመደቦ፣ እግዚኣብሔር ዝመደቦ መስርዕ፣ የሱስ ክርስቶስ ነቲ ናይ ብሉይ ኪዳን ስርዓት ክምልኦ ስለ ዘለዎ፣ ኣብቲ ናይ ብሉይ ኪዳን ስርዓት ከኣ ኣገልግሎት ካህን ወዲ 30 ዓመት ምስ ኮንካ ኢኻ ትጅምሮ። ወዲ 30 ዓመት ከይኮነ ካህን ኣይከውንን እዩ። ወዲ 20 ዓመት ብብሉይ ኪዳን ሕጊ ወታደር ክኸውን ይኽእል እዩ። ዓቀይታይ ክኸውን ይኽእል። ወዲ 25 ዓመት ኣብ ቤት መቕደስ ከም ሌዋውያን ከገልግል ይኽእል። ወዲ 30 ዓመት ምስ ኮነ ኸኣ ካህን ይበሃል። ካብ 30 ዓመት ንንዮ እዩ። 30 ዓመት ምስ ገበረ እዩ ካህን ዝበሃል። ስለዚ ነቲ ብሉይ ኪዳን ክምልኦ ስለ ዘለዎ ጎይታ ንሕጊ ክፍጽሞ ስለ ዝመጸ፣ ንሙሴ ከፍርሶ ስለ ዘይመጸ ነቲ ስርዓት ኩሉ ከም ዝፈጸመ ምእንቲ ከርእየና የሱስ ክርስቶስ ኣገልግሎቱ ዝጀመረ ብመንፈስ ቅዱስ ወዲ 30 ዓመት ምስ ኮነ እዩ። የሱስ ክርስቶስ ኣብ ማይ ዮርዳኖስ ብኢድ ዮሃንስ መጥመቕ ምስ ተጠመቐ፣ ካብ ማይ ምስ ወጸ፣ ብኡ ብኡ ሰማይ ከም እተኸፍተ፣ መንፈስ ቅዱስ እውን ኣብ ልዕሊኡ ከም ዝወረደ እሞ፣ እቲ ካብ ኣምላኽ ንምድሓን ዓለም እተላእከ መሲሕ ንሱ ከም ዝኾነ ሰማይን ምድርን ዝመስከረሉ ሰዓት እዩ። መሲሕ ምዃኑ እተመስከረሉ ሰዓት ደኣ እምበር፣ ሽዑ መሲሕ ከም ዘይኮነ፣ ካብ ዝውለድ ኣትሒዙ መሲሕ ኮይኑ ከም ዝመጸ፣ ክርስቶስ፣ መሲሕ ማለት ክርስቶስ ማለት እዩ። ክርስቶስ ማለት ከኣ ቅቡእ ማለት እዩ። ተተሓሓዘ እዩ። መሲሕ ብናይ ሂብሩ ቋንቋ እዩ። ክርስቶስ ብናይ ግሪክ ቋንቋ እዩ። ቅቡእ ከኣ ብናህና ቋንቋ ማለት እዩ። ስለዚ መሲሕ ኮይኑ፣ ቅቡእ ኮይኑ፣ ንሓደ ዕላማ ተላእከ ማለት እዩ መሲሕ። ንሓደ ሚሽን ክገብር ዝተላእከ። የሱስ ክርስቶስ ከኣ ካብ ኣምላኽ ሓደ ጉዳይ ሒዙ፣ ሓደ ሚሽን ሒዙ እዩ መጺኡ ማለት እዩ። ስለዚ ንሱ እቲ መሲሕ ምዃኑ ኣብ ማይ ዮርዳኖስ ሰማይን ምድርን እዩ መስኪሩሉ። ሰማይ መስኪሩ፣ ምድሪ ኸኣ መስኪራ። ሰብ መስኪሩ፣ መንፈስ ቅዱስ መስኪሩ፣ እግዚኣብሔር ኣቦ ኸዓ መስኪሩ። የሱስ ክርስቶስ ንሱ እቲ ገንሸል ኣምላኽ፣ ንሱ እቲ መሲሕ፣ ንሱ እቲ መድሓኒ ምዃኑ ሰማይን ምድርን ዝመስከረሉ ሰዓት እዩ። ክብሪ ንኣምላኽ ይኹን። ስለዚ ኣርባዕቲኦም ወንጌላት ከነንብብ ከለና እቶም ሰናፕቲክ ጋስፕልስ ዝበሃሉ ተመሳሰልቲ ወንጌል ዝበሃሉ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ከምኡ እውን ዮሃንስ ዝጸሓፎ ወንጌል ኣብቲ ዝሃብዎ ጸብጻብ ነዚ ነገር እዚ ኣዘንትዮሙልና ኣለዉ። ኣብ ወንጌል ማቴዎስ ምዕራፍ 3 ካብ 13 ጀሚርና ከነንብብ ከለና፣ ሽዑ የሱስ ብዮሃንስ ክጥመቕ ካብ ገሊላ ናብ ዮርዳኖስ መጸ። ዮሃንስ ግና ንኣይ ብኣኻ ምጥማቕ የድልየኒ፣ ንስኻ ዶ ናባይ ትመጽእ ኢሉ ኣበዮ። የሱስ ከኣ ኩሉ ጽድቂ ክንፍጽም ይግብኣና እዩ እሞ ሕጅስ ይኹን ደኣ ሕደግ በሎ ኢሉ መለሰሉ። ድሕሪ ዝፈቐደሉ የሱስ ምስ ተጠምቀ ብኡ ብኡ ካብ ማይ ወፀ። እንሆ ኸዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። እንሆ ድማ ብኡ ዝሰመርኩ ፍትው ወደይ እዚ እዩ ዝብል ድምፂ ካብ ሰማይ መጸ ይብለና። በታ እተጠመቐላ መዓልቲ እግዚኣብሔር ዝሰመሮ፣ እግዚኣብሔር ምስኡ ከም ዝኾነ፣ እግዚኣብሔር ዝለኣኾ ከም ዝኾነ መስኪሩ፣ ሰማያት መስኪሩ፣ ወደይ እዩ ኢሉ እግዚኣብሔር። መንፈስ ቅዱስ ከኣ ከም ረኣያ ርግቢ ኣብ ልዕሊኡ ክወርድ ከሎ ንርኢ። ቀጺልና እንተርኢና ኣብ ሉቃስ ከምኡ ዓይነት ንርኢ። ኮነ ድማ እቲ ህዝቢ ኩሉ ምስ ተጠምቀ፣ የሱስ እውን ተጠሚቑ ክጽሊ ከሎ ሰማያት ተኸፍተ፣ መንፈስ ቅዱስ ከኣ በረኣያ ስጋ ከም ርግቢ ኣብ ልዕሊኡ ወረደ። ንስኻ ብኣኻ ዝሰመርኩ ፍትው ወደይ ኢኻ ዝብል ድምፂ ከኣ ካብ ሰማይ መጸ ይብለና። ማርቆስ ከኣ ኣብቲ ዝሃቦ ጸብጻብ እንደገና ከምዚ ይብል፣ በቲ ቅነቲ ከኣ የሱስ ናብ ናዝሬት ናይ ገሊላ መጸ፣ ብዮሃንስ ከኣ ኣብ ዮርዳኖስ ተጠምቀ። ካብ ማይ ምስ ወፀ ብኡ ብኡ ሰማያት ክኽፈታ፣ መንፈስ ድማ ከም ርግቢ ክወርድ ከሎ ረኣየ። ካብ ሰማይ ከኣ ብኣኻ ዝሰመርኩ ፍትው ወደይ ንስኻ ኢኻ ዝብል ድምፂ መጸ ይብለና። ስለዚ የሱስ ክርስቶስ እቲ ልኡኽ፣ እቲ መሲሕ፣ እቲ መድሃኒ ዓለም፣ እቲ ምእንቲ ሓጢኣት ዝሕረድ ገንሸል ምዃኑ እቶም ወንጌላት መስኪሮም፣ ሰማይ መስኪሩ፣ ምድሪ መስኪራ። ምድሪ ከም ዝመስከረትካ ኣብ ዮሃንስ ወንጌል ምዕራፍ 1 ካብ ጥቕሲ 29 እንተርኢና፣ ንጽብሒቱ ዮሃንስ ንየሱስ ናብኡ ክመጽእ ከሎ ረኣዮ እሞ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" በለ። እቲ ብዛዕባኡ ሓደ ሰብኣይ ድሕረይ ይመጽእ፣ ንሱ ቅድመይ ነይሩ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ። ኣነ ድማ ኣይፈለጥክዎን። ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኩ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ክወሪዱ ኣብኡ ክቕመጥ ከሎ ርኤኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እዩ። እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ ትርእዮ፣ ንሱ እዩ ብመንፈስ ቅዱስ ዘጠምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸዓ ርኤኹ እሞ ንሱ ወዲ ኣምላኽ ምዃኑ መስከርኩ ኢሉ ዮሃንስ። ስለዚ ንሱ ወዲ ኣምላኽ ምዃኑ፣ የሱስ ክርስቶስ እቲ መድሓኒ ምዃኑ፣ እቲ ኣምላኽን ሰብን ምዃኑ፣ እቲ ኣምላኽነቱ ከም ምምንዛዕ ከይረኣየ ሰማያት ሓዲጉ ኣብ ምድሪ ስጋ ሰብ ለቢሱ ከም ባርያ ኮይኑ ኣብ ምድሪ ዝተመላለሰ ምዃኑ ምስክር እተዋህበሉ ኢና ንርኢ። የሱስ ድሕሪ ጥምቀቱ ብዲያብሎስ ኣብ በረኻ ክፍተን ብመንፈስ ቅዱስ እንዳተደረኸ ከም ዝኸደ፣ ኣብኡ ድማ ን40 መዓልትን 40 ለይትን ብዲያብሎስ ከም እተፈተነ መጽሓፍ ቅዱስ የዘንትወልና። ጎይታ ነቲ ናይ 40 መዓልቲ ፈተና ዲያብሎስ ምስ ሰዓረ ድማ ብመንፈስ ቅዱስን ብሓይልን ተመሊኡ ናብ ገሊላ ከም ዝመጸ እሞ ኣገልግሎቱ ብመንፈስ ቅዱስ ከም ዝጀመረ መጽሓፍ ቅዱስ የዘንትወልና። የሱስ ክርስቶስ ኣገልግሎት ክጅምር ከሎ ዝበሎ ድማ እዚ ሕጂ ኣብዚ ሃዋርያ ጴጥሮስ ዝጠቐሶ እዩ ነይሩ። ኩሉ እቲ ዝገበሮ ዘበለ ክገብር ምእንቲ ክኽእል ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ቃል እግዚኣብሔር ይነግረና። እዚ ድማ ኣቐዲሙ ብነቢያት ተነጊሩ ነይሩ እዩ። ባዕሉ የሱስ ክርስቶስ እውን ኣብ ቤት መቕደስ ኣይሁድ ኮይኑ ክሰብኽ ከሎ ኣምላኽ ብመንፈስ ቅዱስ ከም ዝቐብኦ መስኪሩ ኣሎ። ኣብ ሉቃስ ምዕራፍ 4 ጎይታናን መድሓኒናን የሱስ ክርስቶስ ኣብቲ መቕደስ ምስ ኣተወ መጽሓፍ ከንብብ ምስ ሃብዎ ዘንበቦ ክፍሊ ኢና ንርኢ። ኣብ ጥቕሲ 16 ራብዓይ ምዕራፍ፣ ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከምቲ ልማዱ ናብ ቤት ጸሎት ኣተወ፣ ከንብብ እውን ተንስአ። መጽሓፍ ነቢ ኢሳያስ ከኣ ሃብዎ። ነቲ መጽሓፍ እንተቐልዖ ኸኣ እዚ እተጻሕፎ ክፍሊ ረኸበ። ጥቕሲ 18፣ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ። እቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኹላቶም ድማ ኣዒንቶም ናብኡ ይጥምታ ነበራ። ሽዑ የሱስ እንታይ ኢሉ? "እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ" ክብሎም ጀመረ። እቲ መሲሕ፣ እቲ ቅቡእ፣ እቲ ክርስቶስ ከም ዝመጸ ባዕሉ ክምስክረሎም ከሎ ንርኢ። ስለዚ ሃዋርያ ጴጥሮስ ነዞም ስብከቱ ዝሰምዑ ዝነበሩ ኣብ ቤት ቀርኔሌዎስ ዝነበሩ ሮማውያን፣ የሱስ ክርስቶስ ኣምላኽ ምስኡ ከም ዝነበረ፣ ነቲ ኣምላኽ ዝሃቦ ግብሪ ምእንቲ ክገብር ድማ ብመንፈስ ቅዱስን ብሓይልን ከም እተቐብአ እዩ ገሊጹሎም። ኣምላኽ ንየሱስ ብመንፈስ ቅዱስን ብሓይልን ስለ ዝቐብኦ ድማ፣ እቲ ዝገበሮ ግብሪ ብሕጽር ዝበለ ጴጥሮስ ክነግረና ከሎ ከምዚ ኢሉና፣ እናዞረ ጽቡቕ ከም ዝገበረ፣ ነቶም ሰይጣን ሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም። የሱስ ዝገበሮ ብሓጺር ክነግር ከሎ፣ እናዞረ ጽቡቕ ዝገበረ፣ ነቶም ሰይጣን ሰዓሮም ከኣ ዘሕወየ ኢሉ ይምስክር። እዚ ሓጺር ሓረግ እዚ ነቲ የሱስ ክርስቶስ ኣብ ገሊላን ኣብ ይሁዳን ኣብ የሩሳሌምን ን3 ዓመትን ፈረቓን እናዞረ ዘገልገሎ ኣገልግሎት ዝገልጽ ሓረግ እዩ። ኣብዚ እቲ እናዞረ ጽቡቕ ዝገበሮ ነገር እንታይ ከም ዝኾነ ክነግረና ከሎ ሃዋርያ ጴጥሮስ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ፣ ማለት ንኹሎም ሕሙማት ከም ዘሕወየ፣ ነቶም ሰይጣን ዝሰዓሮም ኩሎም ድማ ካብ ኣርዑት ሰይጣን ከም ዝፈትሖም፣ ከም ዘናገፎም እዩ ዝነግረና ዘሎ። ነቶም ሰይጣን ዝሰዓሮም ዝብል ቃል ቅርብ ኢልና እንተርኢናዮ ኣዝዩ ዘገርም እዩ። እዚ ሓረግ እዚ ሰይጣን ማዕረ ክንደይ ንደቂ ኣዳም ኣብ ትሕቲ ስልጣኑ ስዒርዎም ከም ዝነበረ፣ ሰይጣን ኣብ ትሕቲ ስልጣኑ ኣእትይዎም ከም ዝነበረ እዩ ዝገልጽ። ሰይጣን ዝሰዓሮ ክብል ከሎ፣ ሰይጣን ባሮቱ ዝገበሮም፣ ኣብ ትሕቲ ስልጣን ሰይጣን ዝተገዝኡ፣ ወይ ሰይጣን ዘመሓድሮም፣ ወይ ሰይጣን ጎይትኦም ዝኾነ ወዘተ ዝብል ሓሳብ ኣለዎ። ሰይጣን ዝሰዓሮም ክብል ከሎ፣ ንሰይጣን ተንበርከኹ። ዓለም ብምልእታ ኣብ ትሕቲ ሰይጣን እያ ነይራ። ንሰይጣን እቲ ስልጣን ኣዳም ባዕሉ ስልጣኑ ኣረኪቡ እዩ። ኣብ ትሕቲ ሰይጣን ክግዛእ፣ ንፍቓድ ኣምላኽ ምእዛዝ ኣብዩ፣ ነቲ ኣምላኽ ዝበሎ ከይፍጽም ኣብዩ፣ ኣብ ሓጢኣት ስለ ዝወደቐ፣ ኣብ ሓጢኣት ክነብር ከሎ ሰብ ኣብ ትሕቲ ስልጣን ሰይጣን እዩ ዝነብር፣ ኣብ ትሕቲ ግዝኣት ሰይጣን እዩ ዝነብር፣ ኣብቲ ኢንፍሉወንስ ናይ ሰይጣን እዩ ዝነብር። ጴጥሮስ ክዛረብ ከሎ ሰይጣን ስዒርዎም ነይሩ ይብል። ኣብ ትሕቲ ሰይጣን ከም ዝነበሩ፣ እቶም ዘይኣመኑ፣ ዓለም ኣብ ትሕቲ ሰይጣን ከም ዝነበረት እዩ ዝነግረና ዘሎ። ስለዚ ሰባት ጎይታ ሓራ ስጋዕ ዝገብሮም ኣብ ትሕቲ ባርነት ሰይጣን እዮም ዝነብሩ። ስለዚ እዩ ድማ የሱስ ወዲ ኣምላኽ ነቶም ሰይጣን ዝሰዓሮም ሓራ ክገብርን ከሕውዮምን ኢሉ ዝተገልጸ። ሃዋርያ ዮሃንስ ብዛዕባ እዚ ክምስክር ከሎ ከምዚ ይብል ኣብ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ጥቕሲ 8፣ "ዲያብሎስ ካብ መጀመርያ ሓጢኣት ይገብር እዩ እሞ፣ ሓጢኣት ዝገብር ካብ ዲያብሎስ እዩ። ወዲ ኣምላኽ ከኣ ግብሪ ዲያብሎስ ምእንቲ ከፍርስ ኢሉ እዩ ዝተገልጸ።" ነቶም ሰይጣን ዝሰዓሮም ዲያብሎስ ምእንቲ ክስዕሮ፣ ንዲያብሎስ ምእንቲ ክወቕዖ፣ ንዲያብሎስ ምእንቲ ክስዕሮ ኢሉ እዩ ወዲ ኣምላኽ የሱስ ክርስቶስ ዝተገልጸ። ኣብ ቆሎሴ ምዕራፍ 1 ጥቕሲ 13 እውን ካብ ስልጣን ሰይጣን መንዚዑ ከም ዘውፃና ጎይታ ይዛረብ። የሱስ ክርስቶስ ግብሪ ዲያብሎስ ከፍርስ እዩ እተገልጸ። የሱስ ክርስቶስ ግብሪ ዲያብሎስ ከፍርስ፣ እቲ ኢንፍሉወንስ ናይ ሰይጣን ኣብ ልዕሊ ሓጥኣን ዝነበረ፣ ዝገዝኦ ዝነበረ ኣገዛዝኣ ምእንቲ ክምንዝዖ፣ እቲ መፍትሕ ናይ ስልጣን ካብ ኢዱ ምእንቲ ክወስድ። ኣብ ራእይ ዮሃንስ ክንርኢ ከለና እቲ ወዲ ኣምላኽ መርሖ ዳዊት ኣብ ኢዱ ዝሓዘ ይብለና። እቲ ስልጣን ኣብ ኢዱ ዝሓዘ፣ ቅድም ግን መርሖ ዳዊት ኣብ ኢዱ ይነበረን። እቲ መርሖ ኣብ ኢድ ሰይጣን እዩ ነይሩ። ሰይጣን እዩ ዝገዝእ ነይሩ። ሰይጣን እዩ በዓል ስልጣን ነይሩ። ኣዳም ሕሊፉ ርእሱ ንሰይጣን ስለ ዝሃበ። ስለዚ ወዲ ኣምላኽ ተገልጸ። ግብሪ ዲያብሎስ ከፍርስ እዩ። ካብ ግብሪ ዲያብሎስ እዩ ዝምንዝዓና። ጎይታ ክንቅበል ከለና ካብ ርዑት ሰይጣን፣ ካብ መንጋጋ ሰይጣን መንዚዑ እዩ ዘውፃና። ኣብ ቆሎሴ ምዕራፍ 1 ጥቕሲ 13 ንሱ ካብ ስልጣን ጸልማት ኣውፃና። ካብ ስልጣን ጸልማት፣ ስልጣን ናይ ጸልማት፣ ናይ ኣጋንንቲ ስልጣን፣ ግዝኣት ናይ ሰይጣን ካብኡ ኣውፃኣና፣ ናብቲ መንግስቲ ፍቁር ወዱ እውን ኣእተወና ይብል። ካብ ስልጣን ሰይጣን የውፅእና፣ ካብ መግዛእቲ ሰይጣን ኣውፅእና። ኣብ ግብሪ ሃዋርያት ምዕራፍ 26 ጥቕሲ 18 ከዓ ንኣይ ብምእማን ከዓ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከልካ ኣለኹ ኢልዎ ንጳውሎስ። ካብ ስልጣን ሰይጣን ከተውፅኦም፣ ካብ ትሕቲ ሰይጣን ክትምንዝዖም፣ ኣዒንቶም ክትከፍተሎም፣ ካብ ግዝኣት ጸልማት ከተውፅኦም እልእከካ ኣለኹ ይብሎ። ስለዚ ወዲ ኣምላኽ ግብሪ ዲያብሎስ ከፍርስ እዩ ተገሊጹ። እቲ ቀዳማይ ንሪኦ ዘለና ህይወት ኢየሱስ ኣብ ምድሪ ክመላለስ ከሎ ዝገበሮ እዩ። ጴጥሮስ ተዛረቦ፣ ሃዋርያ ጴጥሮስ ንሱ እዩ። እናዞረ ጽቡቕ ዝገበረ፣ ነቶም ሰይጣን ዝሰዓሮም ከዓ ሓራ ዘውፀ የሱስ ወዲ ኣምላኽ ምዃኑ መስኪሩሎም። ወንጌል ማቴዎስ፣ ኣብ ቅዱስ ማቴዎስ ባዕሉ ብወገኑ ነቲ ጎይታናን መድሓኒናን የሱስ ክርስቶስ እናዞረ ጽቡቕ ዝገበሮ ጥቕልል ብዝበለ መገዲ ከምዚ ገይሩ ገሊጽዎ እነሀ። ወንጌል ማቴዎስ ምዕራፍ 4፣ የሱስ ድማ ኣብ ኩሉ ገሊላ ኣብ ቤት ጸሎቶም እናምሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማምን ኣብ ህዝቢ ዘሎ ኩሉ ድንስናን እናሕወየ ይዘውር ነበረ። ወሪኡ እውን ኣብ ኩሉ ሶርያ ወፀ። ንኩሎም ሕሙማት ከዓ በብዓይነቱ ሕማም ዘለዎም፣ ቃንዛን ኣጋንንቲ ዘለዎም፣ ሕማም ባርያ በብወርሑ ዝለዓሎም መጻጉዓት ናብኡ ኣምጽኡ፣ ንሱ ኸዓ ኣሕወዮም ይብለና። የሱስ ወዲ ኣምላኽ ሓራ ዝገብር ኣምላኽ፣ ሓራ ዝገብር ጎይታ፣ ዝፍውስ ጎይታ ከም ዝኾነ ይምስክር። ኣብ ወንጌል ማቴዎስ 8ይ ምዕራፍ ጥቕሲ 16 ድማ ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ። እቲ ብነቢ ኢሳይያስ ንሱ ንድኻምና ወሰደ፣ ሕማምና እውን ጾረ ተባህለ ምእንቲ ክፍጸም ብቓሉ መናፍስቲ ውፀ፣ ሕማም ንዘበለ ኩሉ ድማ ኣሕወየ ኢሉ ብዛዕባ ጎይታናን መድሓኒናን የሱስ ክርስቶስ ይነግረና። ኣብዚ ሒዝናዮ ዘለና ክፍሊ ግብሪ ሃዋርያት ሕጂ ሃዋርያ ጴጥሮስ ነዞም ኣብ ቤት ቀርኔሌዎስ ኮይኖም ስብከቱ ዝሰምዑ ዘለዉ ሮማውያን ክዛረቦም ከሎ፣ እቲ ድሕርታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ኣብ ኩሉ ይሁዳ ዝበጽሐ ቃል፣ ማለት ብዛዕባ የሱስ በዓል ናዝሬት፣ ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ፣ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም ብምባል፣ እቲ ካብ ኣምላኽ ንምድሓን ደቂ ኣዳም እተላእከ ኣምላኽ ክንሱ ሰብ ኮይኑ ኣብ ምድሪ ተመላለሰ መሲሕ የሱስ በዓል ናዝሬት ምዃኑ ብጋህዲ ክምስክረሎም ከሎ ንርኢ። ይህቦም ኣሎ፣ ኤቪደንስ እናሃበ። ብዓይንኹም ርኢኹምዎ ኢኹም። ኣብ ቂሳርያ እዮም፣ ኣብ ቂሳርያ ናይ ይሁዳ እዮም ነይሮም። የሱስ ክርስቶስ ኣብኡ ክመላለስ ከሎ በዓል ቀርኔሌዎስ፣ እቶም ኣብኡ ዝነበሩ ኩሎም የሱስ ክሕዊ ከሎ ሪኦሞ፣ የሱስ ኣጋንንቲ ከውፅእ ከሎ ሪኦሞ፣ የሱስ ድኑሳት ክሕዊ ከሎ ሪኦሞ፣ ኩሉ ክገብር ከሎ ብስጋ ተገሊጹ ሪኦሞ። እቲ ዝረኣኹሞ የሱስ ንሱ ኣምላኽ ዝለኣኾ፣ ብመንፈስ ቅዱስ ዝተቐበ እቲ ክርስቶስ፣ እቲ መሲሕ፣ እቲ መድሓኒ ንሱ እዩ ኢሉ ክምስክረሎም ከሎ ንርኢ። እዚ እቲ ቀዳማይ ትሕዝቶ ወንጌል እዩ። ትሕዝቶ ወንጌል መጀመርያ እንታይ ኢልናዮ? ህይወት የሱስ። የሱስ ብስጋ ከም ተገልጸ፣ ኣብ ምድሪ ከም ተመላለሰ፣ ተኣምራት ከም ዝገበረ፣ ቃል ተስፋ፣ ቃል ወንጌል ከም ዝነገረ፣ ቃል ምድሓን ከም ዝነገረ እዩ ዝነግር። ቀጺሉ ኣብዚ ክፍሊ እዚ ሓደ ነገር ዝነገሮ ኣሎ፣ ክሓልፎ ዘይደሊ፣ ብዛዕባ ሃዋርያት፣ ጽዋዓ ሃዋርያት ኣብኡ ተዛሪቡ ኣሎ። ኣብ ጥቕሲ 39 ከምዚ ይብል፣ እቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ንሕና ምስክር ኢና። ሃዋርያት እንታይ እዮም? ምስክር። ሃዋርያ ማለት እንታይ ማለት እዩ? ምስክር። ሃዋርያ ማለት እንታይ ማለት እዩ? ልኡኽ፣ ዜና ዘለዎ፣ ምስክር ዘለዎ ማለት እዩ። ቀጺሉ ኣብ 41 ዝበሎ ንርኣዮ። ንኣና ምስክር ምእንቲ ክንከውን ኣምላኽ ቀደም ዝሓረየና፣ ንኣና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ሰብ ኣይተጋህደን ይብል። ስለዚ እቶም 12 ደቂ መዛሙርቱ፣ ደቂ መዛሙርቲ ጎይታ ብልዑላዊ ፍቓድ ኣምላኽ፣ ብልዑላዊ ፍቓድ ኣምላኽ ነዚ ፍሉይ ሃዋርያዊ ጽዋዓ ማለት ናይ ዓይኒ መሰኻኽር ሞትን ትንሳኤን የሱስ ክርስቶስ ምእንቲ ክኾኑ ከም እተጸውዑ እዩ ዘነግረና ዘሎ። ዲቫይንሊ እዞም 12 ሃዋርያት ዲቫይንሊ ቀደም እግዚኣብሔር ቅድሚ ምስራት ዓለም ኣብ ኣእምሮኡ ብሓሳቡ ሒዝዎም ዝነበረ ዝመደቦም፣ ደሓር ከኣ እቲ መዓልቲ ምስ መጸ ከኣ ዝጸውዖም ናይ ዓይኒ መሰኻኽር ክኾኑ፣ ናይ ዓይኒ መሰኻኽር። ብዘይካ እዞም 12 ሃዋርያት ነዚ ፍሉይ ጽዋዓ ማለት ናይ ዓይኒ ምስክር ክርስቶስ ትንሳኤኡን ሞቱን ክኸውን እተጸውዐ ካልእ ሃዋርያ ዝበሃል የለን። እዞም 12 ድማ ሃዋርያት እቲ ገንሸል ተባሂሎም ብፍሉይ መዓርግ ይጽውዑ። እታ ትመጽእ ኢየሩሳሌም 12 መሰረት ኣለዋ። ኣብቲ 12 መሰረት ከኣ ስም 12 ሃዋርያት ኣሎ። ፍሉይ ዝኾነ ፕሪቪሌጅ እዩ ተዋሂብዎም። ፍሉይ ጻውዒት፣ ፍሉይ ሚሽን፣ ፍሉይ ክብሪ፣ ፍሉይ ሓይሊ ነዞም 12 ሃዋርያት ከም ተዋህበ ነስተውዕለሉ። ብድሕሪኦም ሃዋርያት ተባሂሎም ዝጽውዑ እንተለዉ ናይ ዓይኒ መሰኻኽር ዘይኮኑስ ልኡኻት ማሕበር እዮም። እቶም ብድሕሪኡ ዝጽውዑ ግና ሃዋርያት ተባሂሎም ዝጽውዑ ልኡኻት ማሕበር እምበር ብማዕርግ ሃዋርያት ናይቶም 12 ከም ዘይጽውዑ ክንሕዞ ይደሊ። ማለት ነቲ እቶም ናይ ዓይኒ መሰኻኽር ዝመስከርዎ ምስክር ተቐቢሎም ንኻልኦት ዘስምዑ፣ ዝምስክሩ ወይ ዘበስሩ ሰባት ከም ዝኾኑ እቶም ካልኦት ሃዋርያት ነቕልበሉ። ሰረቲ ኣይኮኑን። ካብ ጎይታ ኣይተቐበሉን። ንየሱስ ካልኦት ኣይረኣይዎን። ምስ ተንስአ ተገለጸሉ ነዚኦም እዩ። ምስ ተንስአ ሚሽን ዝሃቦም፣ ንብዘላ ዓለም መሰኻኽር ክኾኑ ዝሃቦም፣ መልእኽቲ ዝሃቦም ሃዋርያት ገንሸል ተባሂሎም ዝጽውዑ እዞም 12 ጥራሕ ከም ዝኾኑ ክንሕዞ ይደሊ። መጽሓፍ ቅዱስ ንሱ እዩ ዝምህረና። ደሓር ክንሪኦ ኢና። የሱስ ክርስቶስ ብስጋ ከም ዘይተንስአ ዝኣምኑ ኣለዉ፣ ብመንፈስ እዩ ተንሲኡ ዝብሉ ኣለዉ። ንዕኡ ድማ ሃዋርያ ጴጥሮስ ዝሃቦ መልሲ ክንሰምዖ ኢና። ኣብ ጥቕሲ 39 እቲ ካልኣይ ትሕዝቶ ናይ ወንጌል እንታይ ከም ዝኾነ ይነግረና። እቲ ካልኣይ ትሕዝቶ ናይ ወንጌል ክነግረና ከሎ፣ ነቲ ኣብ ሃገር ኣይሁድ ኣብ የሩሳሌም ዝገበሮ ኩሉ ንሕና ምስክር ኢና ምስ በለ፣ ንእኡ ኣብ ዕንጸይቲ ሰቒሎም ቀተልዎ። ንእኡ ኣብ ዕንጸይቲ ሰቒሎም ቀተልዎ ዝብል ሓረግ፣ ነቲ የሱስ ክርስቶስ ናብ ሞት ዘብጽሕ በደል ዘይተረኽቦ ንጹህ ከሎስ፣ ኣይሁድ ግና ብቕንኣት ተለዓዒሎም ከም ዝቐተልዎ ዘዘንቱ እዩ። እቲ ካልኣይ ትሕዝቶ ወንጌል ሞት የሱስ ክርስቶስን ምቕባሩን እዩ። የሱስ ክርስቶስ መቕጻዕቲ ሓጢኣት ደቂ ኣዳም ምእንቲ ኸርሕቕ ኢሉ ኣብ መስቀል ተሰቒሉ እዩ ሞት በጃነት ዝሞተ። እዚ ሓቂ እዚ ድማ መጽሓፍ ቅዱስ ደጋጊሙ እዩ ዝዛረበሉ። ኣብ እምነት ክርስትና ሞት በጃነት የሱስ ክርስቶስ እቲ ኣውራ ነገር እዩ። ስጋ ዝለበሰ የሱስ ምእንቲ ክመውት እዩ። ስጋ ዝለበሰ የሱስ ደሙ ምእንቲ ከፍስስ እዩ። ከምቲ በጊዕ ዝሕረድ ገንሸል ሓጢኣት፣ ናይ ሓጢኣት መስዋእቲ ኮይኑ በጊዕ ተሓሪዱ ገንሸል ከም ዝኸውን፣ ገንሸል ኣምላኽ ኮይኑ ናይ ብዘሎ ዓለም ሓጢኣት ዋጋ ክኸፍል ኢሉ እዩ የሱስ ክርስቶስ ክመውት እዩ ስጋ ለቢሱ ኣብዛ ምድሪ እዚኣ ዝተገልጸ። ዋጋ ዕዳና፣ ዋጋ ሓጢኣትና ክኸፍል ምእንቲ እዩ ዝተገልጸ። ስለዚ ኣብ እምነት ክርስትና ሞት በጃነት የሱስ ክርስቶስ እቲ ኣውራ ነገር እዩ። ነዚ ሞት በጃነት የሱስ ክርስቶስ ዘይፈልጥን ዘይቅበሎን ናይ ዘለኣለም ህይወት ክረክብ ክርስትያን ክኸውን ፈጺሙ ኣይክእልን እዩ። የሱስ መሲሕ ኮይኑ ኣብዛ ምድሪ ምስ ተገልጸ፣ ምእንቲ ሓጢኣት ኩሉ ዓለም ከኣ ከም ዝመውት፣ በደል ዘይተረኽቦ ክንሱ ስለ በደል ካልኦት ኣብ ኢድ ዓመፅቲ ከም ዝወድቕ፣ ከም ዝቕተል፣ ከም ዝመውት፣ ሕግን ነቢያትን መዝሙራትን ኣቐዲሞም ነጊሮም ነይሮም እዮም። እቲ ዝዓበየ ናይ የሱስ ክርስቶስ ስቕለት ኣብ ብሉይ ተነበየ፣ እቲ መሲሕ ከም ዝዕረድ፣ ምእንቲ ሓጢኣቱ ዘይኮነ፣ ምእንቲ ሓጢኣት ካልኦት፣ ምእንቲ ሓጢኣት ዓለም ከም ዝመውት ኢሳያስ፣ ነቢ ኢሳያስ ኣብ 53 ካብ 1 ስጋዕ 12 ነጊሩና ኣሎ። ከምዚ ክብል፣ ነዚ ምስክርና መን ኣመኖ? ቅልጽም እግዚኣብሔር ክንምን ትጋህደሉ። ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። የሱስ ክርስቶስ ካብታ ዝዓነወት ቤት ዳዊት፣ ካብታ ዝነቐጸት መንግስቲ ዳዊት ከም ዝጨብጨበ፣ ካብ ዝርኢ ዳዊት ከም ዝመጸ እዩ ዝነግረና። ጨብጨበ መልክዕን ውቃበን ኣይነበሮን። ምስ ረአናዮ ዘብህገና ትርኢት ኣይነበሮን። ንዕቑን ብሰብ ድርቡይን እዩ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘገልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣያቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐስፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበና ቆሰለ። ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓዌና። ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓዌና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቆ። መከራ ጸገበ፣ ርእሱ ኣዋረደ፣ ኣፉ ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምቲ ኣብ ቅድሚ መቀስታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ካብቶም ወለዱ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክንሱ፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ኸንውሕ እዩ፣ ፍቓድ እግዚኣብሔር ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበስኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ እተቖጽረ፣ ስለዚ ግዲኡ ምስ ዓበይቲ ክመቑለ፣ ምርኮውን ምስ ሓያላት ክመቅል እዩ። ግናኸ ሓጢኣት ብዙሓት ጾረ፣ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ኢሉ ግራፊክ ብዝኾነ መገዲ ኢሳያስ ብማዕዶ ኣማዕድዩ ነቲ መሲሕ መጺኡ ስለ ሓጢኣት ከም ዝሕረድ፣ ከም ዝመውት ተነቢዩ ገሊጹ። ብዙሕ ትንቢት ክንርኢ ንኽእል ኢና። እዚ ትንቢት ዝን ኣብ ዳንኤል ምዕራፍ 9 ጥቕሲ 26 ዘሎ ክኣኽለና እዩ። ኣብ ዳንኤል ምዕራፍ 9 ጥቕሲ 26 ድማ ድሕሪ 62 ሰሙን ከኣ መሲሕ ክቕተል እዩ። ንርእሱ ግና ኣይኮነን። 62 ሰሙን፣ 70 ሰሙን እዩ ኩሉ ተደሚሩ 500 ዓመት። እቶም መምሃራን መጽሓፍ ቅዱስ ክትርጉምዎ ከለዉ ቤት መቕደስ ናይ እስራኤል ካብ ባቢሎን ምስ ተመልሱ ዝሰርሑላ ክሳዕ የሱስ ክርስቶስ ኣብ ጎልጎልታ ኣብ መስቀል ዝቕበረላ፣ ዝስቀለላ ግዜ፣ ዝሞተላ ግዜ 500 ዓመት ሓሊፉ። ዳንኤል ቀጥ ኣቢሉ ፒን ፖይንት ገይሩ እቲ መዓልቲ ኸይተረፈ 500 ዓመት ድሕሪኡ እቲ መሲሕ ከም ዝስቀል ተነቢዩ ዳንኤል። ከምዚ ክብል እቲ መሲሕ ከኣ ክቕተል እዩ። ንርእሱ ግና ኣይኮነን፣ ምእንቲ ርእሱ ኣይኮነን፣ ምእንቲ ካልኦት ከም ዝመውት ተዛሪቡ ዳንኤል። ከምዚ ብነቢያት እተነግረ ድማ ቅድሚ 2000 ዓመት የሱስ ክርስቶስ ወዲ ኣምላኽ ብሰሪ ሓጢኣትና ከም እተቐጽዐ፣ ሓጢኣት ኩልና ጸይሩ ንሕና ክንቅጽዖ ዝግባአና መቕጻዕቲ ወሲዱ ኣብ ክንዳና ተቐጺዑ፣ ኣብ ዕንጨይቲ ተሰቒሉ፣ የሱስ ወዲ ኣምላኽ ሞይቱ እዩ። ክርስቶስ ሞይቱ፣ ብስጋ ሞይቱ እዩ። ንዝክር ተኾይና፣ ኲናት ዝሓዘ ሮማዊ ወታደር ኣብ መስቀል መጺኡ፣ ብኲናት ገይሩ እንታይ ገይርዎ? ጎኑ ወግኦ ይብለና። ጎኑ ምስ ወግአ ኸኣ እንታይ ፈሰሰ? ማይን ደምን ፈሰሰ ይብለና። ኣብዚ ሕጂ በጺሕናዮ ዘለና ናይ ሳይንስን ናይ ቴክኖሎጂን ዕብየት፣ ሰብ ከም ዝሞተ ስግኡ ምስ ሃረምዎ ማይ ይወጽእ። እቲ ማይን ደምን ምውጽኡ ሞይቱ እዩ የለን ዝብል ከም ዝሞተ ዘረጋግጽሉ መገዲ እዩ። ንየሱስ መጺኦም ምሕኹልቱ ሰይሮም ክቐትልዎ ምስ ደለዩ፣ እንተመጹ ግና ናይቶም ክልተ ከተርቲ ምሕኩልቶም ሰይሮም ምስ ቀተልዎም፣ ንየሱስ ክቐትልዎ ምስ መጹ ግና ዓጻጽምቱ ኣይስበርን እዩ ዝብል ጽሑፍ ስለ ዝነበረ፣ ሞይቱ ጸኒሕዎም እሞ ብኹናት ወጊኦም ከም ዝፈተንዎ፣ ከም ዝሞተ ከም ዘረጋገጹ ንርኢ። የሱስ ሞይቱ እዩ። ምእንቲ ሓጢኣትካ ሞይቱ፣ ምእንቲ ሓጢኣተይ ሞይቱ። ኣነ ክቕጽዖ ዝግብኣኒ መቕጻዕተይ የሱስ ወሲድዎ። ጎይታ ተቐቢሉ ኣብ ክንዳይ፣ ሳብስቲቱሽነሪ ዴት፣ ኣብ ክንዳይ እዩ ሞይቱ። ኣብ ክንዳይ እዩ ተቐጺዑ። ኣብ ክንዳኻ እዩ ተቐጺዑ። ኣብ ክንዲ ኩላ ዓለም እዩ ተቐጺዑ። ኣብ ክንዲ ሓጥኣን እዩ ተቐጺዑ። ኣብ ክንዲ ጻድቃን ኣይኮነን የሱስ ዝተቐጽዐ። ኣብ ክንዲ ሓጥኣን እዩ ተቐጺዑ። ገላትያ ክነግረና ከሎ፣ ጳውሎስ ክጽሕፍ ከሎ፣ ኣብ ዕንጸይቲ ዝስቀል ዘበለ ርጉም እዩ። ኣብ ብሉይ ኪዳን ኣብ ዕንጨይቲ ዝስቀል እንታይ እዩ? ርጉም እዩ፣ ተረግመ፣ ሓጢኣት ዘለዎ፣ ክፉእ ሰብ እዩ ኣብ ዕንጨይቲ ተሰቒሉ ዝመውት። እቲ ጽሑፍ ከምኡ እዩ ዝብል፣ ኣብ ዕንጨይቲ ዝስቀል ዘበለ ርጉም እዩ፣ ጽሑፍ ኣሎ። ክርስቶስ ምእንታና መርገም ኮይኑ፣ ካብ መርገም ሕጊ ተሻየጠና፣ መርገም ኮይኑ፣ ኮምፕሊትሊ ብሓጢኣት ተኸድነ፣ ሓጢኣት ዝዓዘዞ፣ ሓጢኣት ዝወረሶ፣ ናይ ኩሉ ሓጢኣት፣ ናይ ዝሓለፈን ናይ ዘሎን ናይ ዝመጽእን ሓጢኣት ኣብ ዝባኑ ተጻዒኑ፣ መርገም ኮይኑ፣ ኣብ መርገም ዝስቀል፣ ኣብ መስቀል ዝስቀል ርጉም ይኹን ከም ተባህለ፣ ኣብ ናይ መርገም መስቀል ተሰቒሉ ሞይቱ። መርገምና ካባና ኣርሒቕዎ፣ መርገመይ ኣርሒቕዎ፣ መርገምኩም ኣርሒቕዎ። የሱስ ክርስቶስ ህያው እዩ። ኣምላኽ ይመስገን። ስለዚ ጎይታ ከም ዝሞተ፣ እቲ ካልኣይ ትሕዝቶ ወንጌል ጎይታ ምእንቲ ሓጢኣትና ከም ዝሞተ ዝነግር እዩ። ኣብዛ ምድሪ ብስጋ ከም ተመላለሰ፣ እሞ ኸኣ ስጋ ለቢሱ ከም ተመላለሰ እሞ ምእንቲ ዓመፅቲ ኣብ ኢድ ዓመፅቲ ወዲቑ ኸኣ ስለ ሓጢኣትና ከም ዝሞተ። ኣብ ግብረ ሃዋርያት ምዕራፍ 2:23 ክነግረና ከሎ ጴጥሮስ ተር ኣቢሉ ኣብ ዝተፈላለየ ቦታ ክዛረብ ከሎ የሱስ ከም ዝሞተ ተዛሪቡ። ኣብ ምዕራፍ 2 ጥቕሲ 23 ነቲ ከምቲ ውዱእ ምኽሪ ኣምላኽ ከምቲ ናይ ጥንቲ ፍልጠቱ ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን። እቲ ውዱእ ምኽሪ ኣምላኽ የሱስ ክርስቶስ ምኽሪ ኣምላኽ ክፍጽም ኣብ ምድሪ መጺኡ። ዝሞተስ ምኽሪ ሰይጣን ኣይኮነን። ዝሞተ ምኽሪ ኣምላኽ እዩ። ፍቓድ ኣምላኽ ከስምር እዩ መጺኡ። ኣምላኽ ምሳና ክዕረቕ ስለ ዝፈተወ፣ ኣምላኽ ንዓለም ስለ ዘፍቀራ፣ ምስ ርእሱ ኸኣ ክዓርቃ ስለ ዝደለየ እዩ የሱስ ክርስቶስ ኣብ ምድሪ መጺኡ ምእንቲ ሓጢኣትና ዝሞተ። ስለዚ ከምኡ እዩ ዝብል ዘሎ፣ ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱ ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን ኢሉ ንኣይሁዳውያን ክምስክረሎም ከሎ ንርኢ። ኣብ ሳልሳይ ምዕራፍ እንደገና ነቶም ሳንሄድሪን ክምስክር ከሎ፣ ነቲ ራእሲ ህይወት ቀቲልኩሞ፣ ነቲ ህይወት ካብኡ ትፍልፍልሲ ቀቲልኩሞ። ህይወት ካብኡ ትፍልፍል ደኣ መውት ድዩ? ክልተ ነገር እዩ ዝዛረብ ዘሎ። ህይወት ካብኡ እያ ትፍልፍል። ነቲ ራእሲ ህይወት ዝኾነ ቀቲልኩሞ፣ ንኡ ኣምላኽ ካብ ምዉታት ኣተንስኦ። ንሕና ኸኣ ነዚ ምስክሩ ኢና። ቀቲልኩሞ ነቲ ራእሲ ህይወት። ስለዚ ሃዋርያ ጴጥሮስ ንቀርኔሌዎስን ንስድራ ቤቱን ወንጌል ከበስሮም ከሎ፣ ንኡ ኣብ ዕንጨይቲ ሰቒሎም ቀተልዎ ብምባል፣ የሱስ መቕጻዕቲ ሓጢኣቶም ክኸፍል ኢሉ ጻድቕ ከሎ ሓጢኣቶም ተሰኪሙ ኣብ ክንድኦም ተቐጺዑ ሞት በጃነት ከም ዝሞተ እዩ ገሊጹሎም። ቀጺሉ እቲ ሳልሳይ ነጥቢ ዝነገሮም ከኣ ኣብ ጥቕሲ 40 ዘሎ እዩ። እቲ ትሕዝቶ ወንጌል ብደረጃ ኢና ንሪኦ ዘለና። ሳልሳይ ድማ ንኡ ኣምላኽ ኣብ ሳልሰይቲ መዓልቲ ኣተንስኦ፣ ክገሃድ ከኣ ሃቦ ይብል። እዚ ጥቕሲ እዚ እቲ ሳልሳይ ክፍሊ ትሕዝቶ ወንጌል እዩ ዘዘንትወልና። ትንሳኤ ጎይታናን መድሓኒናን የሱስ ክርስቶስ ካብ ማእከል ምዉታት እቲ ኣውራን ቀንድን መልእኽቲ ወንጌል እዩ። የሱስ ብዓመፅቲ ተቐቲሉ ምስ ሞተ፣ ምስ ተቐብረ፣ ከምቲ ቅዱሳት ጽሑፋት ዝብልዎ ኣምላኽ ኣብ ሳልሰይቲ መዓልቲ ካብ ምዉታት ከም ዘተንስኦ እዩ ወንጌል ዘበስረና። ከምቲ ሞት የሱስ ክርስቶስ ኣብ እምነት ክርስትና እቲ ኣውራ ነገር ዝኾነ፣ ትንሳኤ የሱስ ክርስቶስ ድማ እቲ ቀንድን መሰረት ክርስትናን ከም ዝኾነ ንሓዞ። ብዘይ ትንሳኤ የሱስ ክርስቶስ ካብ ምዉታት ክርስትና ዝበሃል የለን። ብዘይ ትንሳኤ የሱስ ክርስቶስ ህይወት ዘለኣለም ዝበሃል የለን። ብዘይ ትንሳኤ የሱስ ክርስቶስ ምድሓን ዝበሃል የለን። ብዘይ ትንሳኤ ጎይታናን መድሓኒናን የሱስ ክርስቶስ ጽድቂ ዝበሃል ኣይርከብን እዩ። ፈጺሙ ክህሉ ኣይክእልን እዩ። ምልስ ኢልና ኣብቲ ኣቐዲሙ ሃዋርያ ጴጥሮስ ንኣይሁዳውያን ዝሰበኾ ስብከቱ እንተተመልከትና፣ ሃዋርያ ጴጥሮስ ብዛዕባ የሱስ ክርስቶስ ትንሳኤ እዩ ኣጉሊሑ ደጋጊሙ ደጋጊሙ ዝዛረብ። ነቲ ኣብ ብሉይ ኪዳን ዘሎ ብዛዕባ ትንሳኤ ናይቲ መሲሕ ዝምስክር ትንቢታት እንዳጠቐሰ፣ መርትዖን ጭብጥን እናቕረበ፣ የሱስ ብሓቂ ከም ዝተንስአ፣ ንሱ እቲ መሲሕ ንምድሓኖም እተላእከ ምዃኑ እዩ ንኣይሁዳውያን ኣብ ብርኪ ብዝረትዓሉ መገዲ ገይሩ ዘበሰሮም። ኣብ ግብሪ ሃዋርያት 2ይ ምዕራፍ ከምዚ ኢልዎም፣ ሞት ሒዙ ከጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰርቲ ሞት ፈቲሑ ኣተንስኦ። የሱስ ተንሲኡ። ዳዊት ብዛዕባኡ ይብል እዩ እሞ፣ ንእግዚኣብሔር ኩሉ ሳዕ ኣብ ቅድመይ እርእዮ፣ ንሱ ብየማነይ ስለ ዘሎ ኸዓ ኣይከንደልህጸን እየ። ንነፍሰይ ኣብ ሲኦል ኣይትሓድጋን ኢኻ፣ ንቅዱስካ ድማ ጥፍኣት ክትርኢ ኣይክትህቦን ኢኻ እሞ፣ ስለዚ ልበይ ተሓጐሰ፣ ልሳነይ ከኣ እልል በለት፣ ስጋይ እውን ብተስፋ ክሓድር እዩ። መገዲ ህይወት ኣፍሊጥካኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ ከተጽግበኒ ኢኻ። ኣቱም ኣሕዋተይ፣ ብዛዕባ ዳዊት ርእሲ ኣቦታት፣ ንሱ ከም ዝሞተን ከም እተቐብረን ንስኻትኩም፣ ንኣኻትኩም ብግሁድ ክንገር ግቡእ እዩ። መቓብሩ ኸዓ ክሳዕ ሎሚ ኣብ ማእከልና ኣሎ። እምበኣርከ ንሱ ነቢ ኮይኑ፣ ሓደ ካብ ፍረ ከርሱ ኣብ ዝፋኑ ዝቕመጥ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ፣ ቅድም ርእዩ ብዛዕባ ትንሳኤ የሱስ ክርስቶስ ነፍሱ ኣብ ሲኦል ከም ዘይትተርፍ፣ ስጋኡ ኸዓ ጥፍኣት ከም ዘይርኢ ተዛረበ። ዳዊት እኳ ቀዲሙ ኣበሲሩ እዩ። ነፍሱ ኣብ ሲኦል ኣይትተርፍን እያ። ሲኦል ዝብል እንታይ ማለት እዩ? መቓብር። ነፍሱ ኣብ ሲኦል ኣይትተርፍን እያ፣ ኣብ መቓብር ኣይተርፍን እዩ እቲ መሲሕ። ድሓር ወሲኹ እንታይ ኢሉ? ስግኡ ኸዓ ጥፍኣት ኣይርእን እዩ። ጥፍኣት ኢልዎ ዘሎ እንታይ ማለት እዩ? ምምሽማሽ፣ ኣይብስብስን እዩ ስግኡ። ምስ ሞተ ከም ዝምሽምሽ ስጋ፣ ናይ የሱስ ክርስቶስ ስጋ ኣይምሽምሽን እዩ። ከመይሲ የሱስ ወዲ ኣምላኽ፣ ኣምላኽ ባዕሉ ብመንፈስ ቅዱስ ካብ ማእከል ምዉታት ስለ ዘተንስኦ። ኣምላኽ ነዚ የሱስ እዚ ኣተንሲእዎ፣ በዚ ንሕና ኩላህና ምስክር ኢና ኢሉ ጴጥሮስ። ኣተንሲእዎ እዩ። የሱስ ካብ ምዉታት ተንሲኡ እዩ። ኣብ ግብሪ ሃዋርያት 3ይ ምዕራፍ ተዓንተወይ ዝበልናዮ፣ ነቲ ራእሲ ህይወት ቀቲልኩምዎ፣ ንኡ ኣምላኽ ካብ ምዉታት ኣተንስኦ፣ ንሕና ኸዓ ምስክሩ ኢና ይብል። ኣብ 4ይ ምዕራፍ ድማ ነቲ ሓንካስ ምስ ኣሕወይዎ ምስ ተኸሰሱ ሃዋርያት ብዛዕባ ትንሳኤ የሱስ ክርስቶስ ክምስክር ከሎ፣ ብስም እቲ ንስኻትኩም ዝሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኹም፣ ኣብ ኩሉ ህዝቢ እስራኤልን ይፈለጥ። ተንሲኡ እዩ የሱስ። ስለዚ ማእከል ናይ ወንጌል እዩ ትንሳኤ ናይ የሱስ ክርስቶስ። የሱስ ክርስቶስ ተንሲኡ እዩ። ዘገርም፣ የሱስ ስጋ ለቢሱ መጺኡ ሞይቱ እንተዘይትስእ ተስፋ ዘይብልና ሰባት ምኾንና ነርና። ክንትንስእ ኢና። ብጎይታ ዝደቀሱ ሓደ መዓልቲ ክትንስኡ እዮም፣ ናብ ናይ ዘለኣለም ዕረፍቲ እዮም እትንስኡ። ዝኸበረ ስጋ፣ ዘይብስብስ ስጋ፣ ዘይመውት ስጋ ለቢሶም እዮም ክትንስኡ። ነፍሶምን መንፈሶምን ስጋኦምን ድሒኑ ኣብ ቅድሚ እግዚኣብሔር ክቆሙ እዮም። ኣብ ጥቕሲ 41 ክሰግሮ ዘይደሊ ሓደ ሓሳብ ኣሎ፣ ብኡ ክውድእ እየ። ኣብቲ ቃል እንታይ ይብል? ንሕና ምስክር ምእንቲ ክንከውን ኣምላኽ ቅድም ዝሓረየና ንኣና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝቢ ኣይተጋህደን ዝብል ሓረግ ኣሎ። ንሕና ድሕሪ ካብ ምዉታት ምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝቢ ኣይተጋህደን። ንምንታይ ከም ዝጠቐሶ እዚ ጴጥሮስ ዘገርም እዩ። ኣገዳሲ ኣድላይ ስለ ዝኾነ እዩ ጠቒስዎ። ብምኽንያት እዩ ሃዋርያ ጴጥሮስ ድሕሪ ካብ ምዉታት ምትንስኡ የሱስ ምስኦም ከም ዝበልዐን ከም ዝሰተየን ዝገለጸ። ካብ ግዜ ሃዋርያት ጀሚሩ ክሳዕ እዚ ዘለናዮ ዘመን ብዛዕባ ትንሳኤ የሱስ ዝንገር ሓሶት ዝኾነ ትምህርቲ ኣሎ። ንሱ ድማ የሱስ ብመንፈስ እምበር ብስጋ ኣይተንስአን ዝብል ኣምር እዩ። እዚ ካበየናይ እዮም ዘምጽኦ? ካብቲ ኣብ ጢሞቴዎስ ተጻሒፉ ዘሎ እቲ ምስጢር ኣምልኾ ዓብዩ እዩ። እቲ ብስጋ እተገልጸ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ዓለም ተሰብከ፣ ኣብ ኣህዛብ ተኣምነ ዝበሎ ብመንፈስ ጸደቐ ስለ ዝበለ የሱስ ክርስቶስ ብመንፈስ እዩ ተሲኡ እምበር ብስጋ ኣይተንስአን ኢሎም ዝምህሩ መናፍቕ ኣለዉ። ስለዚ ኣብዚ ሃዋርያ ጴጥሮስ የሱስ ብስጋ ከም ዝተንስአ እዩ መርትዖ ዝህብ ዘሎ፣ ኤቪደንስ እዩ ዝህብ ዘሎ። የሱስ ድሕሪ ትንሳኤኡ ን40 መዓልቲ ኣብዛ ምድሪ እዚኣ ጸኒሑ እዩ። ኣብተን 40 መዓልቲ ድማ ንኹሉ ሰብ እኳ እንተዘይተራእየ፣ ነቶም ክግለጸሎም ዝፈተወ ምእንቲ ናይ ዓይኒ ምስክር ክኾኑ ኢሉ ብኣካል ተጋሂዱ ተገሊጹሎም እዩ። ምስኦም በሊዑን ሰትዩን ተዘራሪቡን እዩ። ዓጽምን ስጋን ዝለበሰ ምዃኑ በእዳዎም ረምሲሶምን ዳህሲሶምን ኣረጋጊጾሞ እዮም። ሉቃስ ምዕራፍ 24 ድሕሪ ትንሳኤኡ እንታይ ከም ዝኾነ ከዘንትወልና ከሎ፣ እዚ ክዘራረቡ ከለዉ፣ ድሕሪ ትንሳኤ የሱስ ማለት እዩ፣ የሱስ ባዕሉ ኣብ ማእከሎም ደው ኢሉ፣ "ሰላም ንኣኻትኩም ይኹን" በሎም። ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ። ኣይ ቲንክ ኣብቲ ዘመንቲ እምነት ድዩ ከምዚ ሕጂ እውን ኣሎ ጎስት ዝበሃል፣ ጎስት። የሱስ መጺኡ "ሰላም ንዓኻትኩም" እናበሎም ብኣካልሲ መንፈስ ዝረኣዩ መሲልዎም ሰንበዱ። እዚ ኣይፈለጥዎን። ሓደ ግዜ እውን ብባሕሪ ክመጽእ ከሎ ምትሃት ምትሃት ኢሎም ኣለዉ። ምትሃት እዩ ዝመጸ። ገለ ነይሩ ማለት እዩ። ኣብቲ ግዜ እቲ ሲ ብመንፈስ ከምዚ ዝንቀሳቐስ ዓይነት ገለ ሲ ወይ ብመልክዕኻ መጸካ ወይ ብመልክዕ ሰብ ካልእ ዝንቀሳቐስ ጎስት ናይ ምዉታት መንፈስ ድዩ? I don't know። ምስ ረኣይዎ ንየሱስ ሲ መንፈስ ዝረኣዩ መሲልዎም ፈሪሆም ሰንበዱ ይብለና። ንሱ ኸዓ "እንታይ ኮንኩም ኢኹም እትስንብዱ? ከምዚ ዝበለ ሓሳብ ከ ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይን ኣእጋረይን ረኣዩ። ከምዚ ንኣይ ዘሎኒ እትርእይዎ ዘለኹም ንመንፈስሲ ስጋን ዓጽምን የብሉን እሞ ኣረምሲስኩም ረኣዩኒ" በሎ። እዚ ኢሉ ኣእዳውን ኣእጋሩን ኣርኣዮም። ንሳቶም ከኣ ተገሪሞም ብሓጎስ ምኽንያት ገና ምእማን ስለ ዝሰኣኑ ገና ይኣመኑ። ኢዱ ርእይዎም፣ ምውጋኡ ርእይዎም፣ ናይ ኢዱ ናይ እግሩ ግን ኣይኣመኑ። ደሓር እንታይ ኢልዎም? "ገለ ዝብላዕ ዶ ኣብዚ ኣለኩም?" በሎም። ንሳቶም ከኣ ምቃል ጥቡስ ዓሳን ጎጎ መዓርን ሃብዎ። ተቐቢሉ ኣብ ቅድሚኦም በልዐ። ንሱ ድማ፣ "እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ እተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩኹም ቃለይ እዩ" በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ፣ ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ ካብ ምዉታት ክትንስእ፣ ብስሙ ኸኣ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሉ ኣህዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም ክብሎም ከሎ ንርኢ። የሱስ ምስኦም ከም ዝተንስአ ብኣካል ባዕሉ ኣረጋጊጹ ዳህሲሶሞ ሒዞሞ እዮም። ዮሃንስ ክምስክር ከሎ ብዛዕባ የሱስ፣ "እታ ህይወት ኣብ ኣምላኽ ዝነበረት ንዓና እተገልጸት፣ ብዒንትና ርኢናያ፣ ብእዳውና ረምሲስናያ፣ ብእዝንና ሰሚዕናያ፣ ርኢናያ፣ ጨቢጥናዮ ኢና። የሱስ እቲ ርእሲ ህይወት ዝኾነ ብኣካል ከም ዝተንስአ ብእዳውና ሒዝናስ ርኢናዮ ኢና። የሱስ ተንሲኡ እዩ፣ ብመንፈስ ዘይኮነ ብስጋ ብኣካል። ምስኡ ኸዓ መኣዲ ቆሪስና ኢና፣ እንጌራ በሊዕና፣ ምሳና እንጌራ በሊዑ እዩ" ኢሎም ክምስክሩ ከለዉ ንርኢ። ሃዋርያ ጳውሎስ ነቶም ብዘበኑ ዝነበሩ ትንሳኤ የሱስ ክርስቶስ ዝኽሕዱ መምሃራን ሓሶት ብዛዕባ ሓቅነት ትንሳኤ የሱስ ክርስቶስ መጒቱ ብዝረትዓሉ መገዲ ገይሩ ኣብ ቀዳማይ ቆሮንጦስ ምዕራፍ 15 ኣቕሪቡሎም ኣሎ። የሱስ ድሕሪ ትንሳኤኡ ንመን ከም እተራእየ ክዝርዝር ከሎ፣ ንኬፋ፣ ደሓር ከኣ ነቶም 12 ተራእየ። ድሕሪኡ ዝበዝሑ ካብቶም ክሳዕ ሎሚ ዘለዉ ገሊኣቶም ግና ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ፣ ድሕሪኡ ኸዓ ንኹሎም ሃዋርያት ተራእየ። ድሕሪ ኩሎም ድማ ንኣይ ቁላዕ ንዝመስል ተራእየኒ ኢሉ። የሱስ ክርስቶስ ምስ ተንስአ ከም ተጋህደ፣ ንዓለም እንተዘይተጋህደ ንኽጋሃደሎም ዝደለየ ብኣካል እናተመላለሰ ወንጌል ከዓ እናሰበኸ። ኣብ ግብረ ሃዋርያት ምዕራፍ 1 ከነንብብ ከለና ኣብ ጥቕሲ 8 ብዛዕባ መንግስቲ ምስኦም ተዛሪቡ። መንግስቲ ኣምላኽ ከይዶም ክሰብኩ ነጊርዎም። ኣብ የሩሳሌም ክጸንሑ ከዓ ተላቢዎም፣ ሓይሊ ክሳዕ ዝቕበሉ ተዘራሪቡ፣ ተላዚቡ። ኣብ ከረን ደብረ ዘይቲ ምጹ ኢልዎም። ኣብ ከረን ደብረ ዘይቲ መጺኦም ሰጊዶምሉ። ኣብኡ ተዛሪብዎም። ኪዱ ክሳዕ ወሰን ምድሪ መሰኻክር ክትኮኑ ኢኹም፣ ኪዱ ሓይሊ ክትቅበሉ ኢኹም። ካብ የሩሳሌም፣ ኣብ ይሁዳ፣ ኣብ ሰማርያ፣ ኣብ ኩሉ፣ ኣብ ብዘሎ ዓለም ምስክር ክትኮኑን ኢኹም ኢሉ ብዓይኒ እናረኣይዎ። ከምዚ ንሳቶም ዝረኣይዎ ካልእ ኣይረኣዮን። ንሳቶም እዮም ሪኦሞ። 500 ሰባት ሪኦሞ፣ 12 ሰባት ሪኦሞ፣ ሓደ ሰብ ብግለሰባት ተገሊጹ ተራእዩ እዩ። እዚኣቶም ከዓ ናይ ዓይኒ ምስክር እዩ። እቶም ናይ ዓይኒ ምስክር ክሳዕ ወሰን ምድሪ ክበጽሑ ዝመደቦም ከዓ እቶም 12 እዮም። ናይ ዓይኒ ምስክር ዝዳህሰስዎ፣ ምስኡ ከዓ ዝበልዑ ድሕሪ ትንሳኤ ኣሉ ክብልዎ ዘይክእሉ። ንሓሶት ሰብሲ ሓደ ሓደ ግዜ ተጋጊ ይመውት እዩ። በዓል ሃዋርያት ክሞቱ ነቲ ሓቂ፣ ነቲ ብዓይኖም ዝረኣይዎ፣ ብእዝኖም ዝሰምዕዎ፣ በእዳዎም ከዓ ዝዳህሰስዎ፣ እቲ ሓቂ ኣብ ቅድሚኦም ስለ ዝነበረ ክስውኡን ክሕረዱን ክነዱን ዝተፈላለየ ነገር ክበጽሖም ከሎ ነቲ ሓቂ ክሓድዎን እሱ እዩ እቲ ሓቂ ኢሎም ደው ኢሎም። የሱስ ተንሲኡ እዩ፣ ብኣካል እዩ ተንሲኡ፣ ስጋ ለቢሱ እዩ ተንሲኡ፣ ክቡር ስጋ ለቢሱ፣ ዘይብስብስ ስጋ ለቢሱ እዩ ተንሲኡ። ጥፍኣት ኣይትርኢን ኢኻ ኢልዎ። ስግኡ ጥፍኣት ኣይረኣየን። ኣብ ሲኦል ከዓ ኣይሓደረን፣ ኣይተረፈን፣ ኣብ መቃብር ኣይተረፈን። የሱስ መቃብሩ ጥራዩ እዩ። ናይ መሐመድ መቃብር ጥራዩ ኣይኮነን። ናይ ቡዳ መቃብር ጥራዩ ኣይኮነን። ናይ ካልኦት መቃብር ኣሎ። ናይ ኩሎም ምሁራትን ናይ ሌኒን መቃብር ኣሎ። ናይ ኩሎም ዓበይትን ምሁራትን መቃብር ኣሎ። ናይ የሱስ ክርስቶስ መቃብር ግን ጥራዩ እዩ። የብሉን ስጋኡ። ተቐብረ ነገር የለን። ተንሲኡ እዩ። ኣምላኽ ካብ ምዉታት ንየሱስ ክርስቶስ ኣተንሲእዎ እዩ። ስለዚ ሃዋርያት ክዛረቡ ከለዉ ነዚኦም መስኪሮም። ጳውሎስ እንደገና ክምስክር ከሎ፣ እንድሕር ትንሳኤ ምዉታት ዘየለ፣ የሱስ ብስጋ ዘይተንስአ እንተኾይኑ፣ ኩሉ እምነትና ኾንቱ ኢሉ። ከምዚ ኢሉ፣ ክርስቶስ ካብ ምዉታት ከም ዝተንስአ ካብ ዝስበኽ ደኣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ምዉታት የልቦን ዝብሉ ዘለዉ? ትንሳኤ ምዉታት ዘየልቦ እንተኾይኑ፣ ክርስቶስ ድማ ኣይተንስአን። ክርስቶስ ዘይተንስአ እንተኾይኑስ፣ እምበኣርሲ ስብከትና ኾንቱ እዩ። እምነትኩም እውን ኮንቱ እያ። ኣምላኽ ንክርስቶስ ኣተንሲእዎ ኢልና መስኪርና ኢና እሞ፣ ክርስቶስ ዘይተንስአ እንተኾይኑ፣ ምዉታት ከዓ እንተዘይትንስኡ ኮይኖም፣ ንሕና ሓሰውቲ ምስክር ኣምላኽ ኮይንና ክንርከብ ኢና። ምዉታት እንተዘይተንስኡ፣ ክርስቶስ ኣይተንስአን እሞ፣ ክርስቶስ ዘይተንስአ እንተኾይኑስ፣ እምነትኩም ከንቱ እያ። ንስኻትኩም ገና ኣብ ሓጢኣት ኢኹም ዘለኹም። እምበኣርሲ፣ እቶም ብክርስቶስ ዝደቀሱ ድማ ጥፉኣት እዮም። ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ፣ ካብ ኩሉ ሰብ እነደንግጽ ምኾንና ነርና ይብል። የሱስ ተንሲኡ እዩ። እቲ ሕምብርቲ ወንጌል፣ እቲ ሕመረት ወንጌል፣ እቲ መልእኽቲ ወንጌል፣ የሱስ ክርስቶስ ንሞት ስዒሩ ተንሲኡ እዩ። ኩላና ክንትንስእ ኢና። ክንትንስእ ከለና ግና፣ እቶም ብየሱስ ዝኣመኑ ንናይ ዘለኣለም ህይወት እዮም ዝትንስኡ። ንዕረፍቲ እዮም ዝትንስኡ። ምስ የሱስ ብሓጎስ ክነብሩ እዮም ዝትንስኡ። ተስፋና ንሱ እዩ። ዓለማውያን ከዓ ክትንስኡ እኮ እዮም። ሓጥኣን እውን ክትንስኡ እዮም። ቃል ኣምላኽ ኩሉ ከም ዝትንስእ እዩ ዝነግረና። ሓጥኣን ንናይ ዘለኣለም ሞት እዮም ዝትንስኡ። ንዳግማይ ሞት እዮም ዝትንስኡ። ንሲኦል እዮም ዝትንስኡ። ጻድቃን ግና፣ እቶም ብክርስቶስ ዘለዉ ግና ንህይወት ዘለኣለም እዮም ዝትንስኡ። ምስ ክርስቶስ ብሓንሳእ ክነብሩ፣ ንኣምላኽ ወረስቱ፣ ንክርስቶስ መዋርስቱ ኮይኖም ምእንቲ ክነብሩ እዮም። ክርስቶስ ስለ ዝተንስአ፣ እዚ ተስፋ እዚ ኣሎና። እዚ ተስፋ እዚ ኸዓ ሓቂ እዩ። ሓቂ እዩ። ሓቂ ዝገበሮ ኸዓ የሱስ ክርስቶስ ስለ ዝተንስአ፣ ናይ ዓይኒ መሰኻኽር ከዓ ምስ ተንስአ፣ ምስኡ ዝበልዑን ዝሰተዩን ዝዳሰስዎን ዝሰምዕዎን መሰኻኽር፣ ናይ ሓቂ መሰኻኽር ሃዋርያት መስኪሮም ስለ ዝሓለፉ፣ ደድሕሪኡ ዘብዘብ ዘብለና ንሱ እዩ። ተስፋ ስለ ዘለና እዩ። ከምቲ የሱስ ዝተንስኦ ክንትንስእ ስለ ዝኾንና፣ ሓደ መዓልቲ ምስ ክርስቶስ ክንከብር ስለ ዝኾንና ኢና ንዓይን ንጽዕርን ንጎይን ዘለና። ተስፋ ኣለና። ተስፋ ብክርስቶስ ኣሎና። ክብሪ ንኣምላኽ ይኹን። ስለዚ ርግጽ የሱስ ብስጋ ሞይቱ ተቐቢሩ እዩ። ከምቲ ቅዱሳን ጽሑፋት ዝምስክርዎ ድማ የሱስ ንሞት ስዒሩ ብመንፈስ ዘይኮነስ ብስጋ ህያው ኮይኑ ተንሲኡን ተጋሂዱን እዩ። ከምቲ እሱ ብስጋ ተጋህደ ንሕና ካብ ስጋ ክንትስእ ኢና፣ ክንጋሃድ ኢና። እዚ ድማ እዩ እቲ ሓቀኛ መልእኽቲ ወንጌል ሃዋርያ ጴጥሮስ ኣብ ቤት ቀርሜሎስ ዘበሰሮን ዝሰበኾን ብስራት ወንጌል ከዓ እዚ እዩ። ክብሪ ንኣምላኽ ይኹን። ስለዚ ቀዳማይን ካልኣይን ትሕዝቶ ወንጌል፣ ሳልሳይን ትሕዝቶ ወንጌል ርኢና ኣለና። ህይወት የሱስ፣ ሞት የሱስ፣ ትንሳኤ የሱስ። እቲ ኣብ መወዳእታ ተሪፍና ዘሎ ምኽባር የሱስ ዝብል ክንሪኦ ኢና። እቲ ምኽባር የሱስ ዝብል ራብዓይ ትሕዝቶ ኣብ ጥቕሲ 42 ኣብ ጥቕሲ 43 ተኣሚቱልና ኣሎ። ክብሪ ንኣምላኽ ይኹን። ሰዓትና ስለ ዝኣኸለ ኣብዚኣ ደው ክነብል ኢና። ብጸሎት ኣመስጊንና ንኣምላኽና ክንከይድ ኢና። ኩላህና ንጸሊ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ስለቲ ምእንታና ኢሉ ምእንቲ ሓጢኣትና ኣብ መስቀል ዝወዓለ ህያው ዝኾነ የሱስ ኣበሳና ዘርሓቐ ንኣና ዝገበርካዮ ኣምላኽ ዘገርም እዩ። ኣፍቂርካና ኣምላኽ፣ ኣፍቂርካና ነቲ ሓደ ወዲ የሱስ ክርስቶስ ወድኻ ልኢኽካ ካብ ሞት፣ ካብ ሓጢኣት፣ ካብ ኩነኔ፣ ካብ ግዝኣት ሰይጣን፣ ካብ ኣርዑት ሰይጣን ኣውፂእካና። ጎይታ ክብሪ ኩሉ ንኣኻ ንበካ ኣለና። ስለቲ እተሓርደ ገንሸል ተመስገን። እግዚኣብሔር ኣምላኽና ሎሚ ዝሰማዕናዮ ቃል ኣብ ውሽጥና ኣትዩ መሰረት ክኸውን ነቕ ዘይብል ኮይኑ ኣብ ልብና ክፀሓፍ ብስም የሱስ ንጽሊ ኣሎና። ብእምነት ምሳና ክሓብር ክጠቕመና ንህይወት ክኾነና ንጽሊ ኣሎና። እግዚኣብሔር ህይወትና ንኣኻ ንበካ። ኣብዛ ምድሪ እዚኣ ኔርና ኔርና መወዳእታ ክንርኢ ገጽካ ወዲ ኣምላኽ የሱስ ክርስቶስ ርድኣና። ካብ ዘኮላልፍ መገድና፣ ካብ ዘኳልም፣ ካብ መገድና ዘውፅኣና ዘበለ ሓይልታት ብስምካ ይወቓዕ። ኣብ ቤትካ ትኸለና፣ ኣልምዓና። እቶም ቅዱሳን፣ እቶም ጻድቃን ኣብ ቤት እግዚኣብሔር ይትከሉ፣ ከም ወይኒ ይፈርዩ፣ ከም ስየ ይለምዑ ጽሑፍ እዩ እሞ ኣብ ቤትካ ንዘለኣለም ትኸለና። ኣብ ቤትካ ንዘለኣለም ልሙዓት ኣውሊዕ ግበረና፣ ዝፈርዩ ግበረና። እግዚኣብሔር ኩሉ ክብሪ ንኣኻ ንበካ። እዚ ምሸት እዚ ብሩኽ ምሸት ግበረልና። ካብዚ ወፂእና ክንከይድ ከለና መገድና ኩሉ ንስኻ ሕለፎ። እግዚኣብሔር ኣምላኽ ብሰላም ናብ ቤትና መለሰና። ኣብ ቤቶም ዘለዉ ኩላትና ድማ እግዚኣብሔር ቤትና ቤት ሰላም ግበረልና፣ ቤት ዕረፍቲ ግበረልና፣ ቤት ምሕረት፣ ቤት ሓጎስ ግበረልና፣ ቤት ጸሎት ግበሮ ቤትና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ስለ ዝሰማዕካና ተመስገን። ብሽም የሱስ ኣሜን። ጸጋ ጎይታናን መድሓኒናን የሱስ ክርስቶስ ምስ ነፍሲ ወከፍኩም ይኹን። ወዲእና ኢና ኣገልግሎትና። ብሰላም ናብ ቤትኩም ኪዱ። እግዚኣብሔር ይባርኽኩም።